ብዛዕባ ሰሜን እዚ ይዛረቡ እዮም። እቲ ሓቂ ካብ ወፃኢ እዩ። እቲ ሓቂ ኣብ ዝሓለፈ 2 ዓመት ሕጂ ኣብ ስልጣን ዘሎ ሓይሊ ካብ ዝመፅእ ኩሉ ዓይነት ናይዚ ዓዲ ፖለቲካ ቀይሮም እዮም። ናይ ፌክ ፖለቲካ ወይ ናይ ሓሶት ፖለቲካ፣ ናይ ኣሻጥር ፖለቲካ ልዕልነት ረኺቡ። በዚዩ ከም ዜጋ ይሓዝን። እቶም ናብ ስልጣን ዝመፁ ካብ ኣምሓራ ይኹን ካብ ኦሮሞ ይኹን ካብ ካሊእ ናይ ኢትዮጵያ ክፋል ሕብረተሰብ፣ ነቲ ኢትዮጵያ ዝፀንሐ ፖለቲካ ብናይ ኢትዮጵያውያን ኣተሓሳስባ ኣይኮነን ናብ ስልጣን መፂኦም። እዞም ሓይልታት እዚኦም ብምሉእ ብናይ ደገ ድልየት፣ ብናይ ደገ እዛ ሃገር እዚኣ ከም ሃገር ከም ዘይትቕፅል ክገብሩ ንነዊሕ እዋን ዝሓለሙ ሓይልታት ኢንተረስት እዮም ናብ ስልጣን መፂኦም። ኣብ ኢትዮጵያ ክቕፅሉ እንተኾይኖም ከዓ ናይ ኣሻጥር ፖለቲካ ከራምዱ ኣለዎም። ሕገ መንግስቲ ናይ ኢትዮጵያ ናይ ኢትዮጵያውያን እዩ። እዚኦም ግን ካብቲ ሕገ መንግስቲ ወፃኢ እዮም ብምሉእ ናብ ስልጣን ኣመፃፅኦም ካብ ሕገ መንግስቲ ወፃኢ ስልጣን ምስ ሓዙ ዝተኸተልዎ ስልቲ ብምሉእ እውን ካብ ሕገ መንግስቲ ወፃኢ። ነዚ ሕጂ ኢትዮጵያ ደው ኢላትሉ ዘላ ሕገ መንግስቲ ፊት ኮይኑ ዝተቓለሰ ህዝቢ ትግራይ እዩ። እቲ ዋና ዕላምኡ መሰል ዓርሰ ውሳነ ህዝቢ ትግራይ ምርግጋፅ እኳ እንተኾነ፣ ነዚ ክኽፈል ዝግብኦ መስዋእቲ ብህይወት፣ ብንብረት፣ ኩሎም ዓቕምታት ህዝቢ ትግራይ ተጠቒሙ ተቓሊሱ ተዓዊቱ። እዚ ዓወት እዚዩ ናይ በይንና ኣይኮነን እሞ መላእ ህዝብታት ኢትዮጵያ እውን ይካፈልዎ ኢሉ ሕገ መንግስቲ ናይ ኢትዮጵያ ክጸድቕ፣ ድሕሪኡ እውን ሃገር ክትቀንዕ፣ ናብ ሰላም፣ ናብ ልምዓት ክንኣቱ። ኣብ ትግራይ ኣብ ዝተገበረ ናይ 17 ዓመት ቃልሲ ዝተኸፈለ መስዋእቲ ይኣኽለኒ ከይበለ ሃገር ሃገር ክትኮን ዝመርሐ፣ ዘተሓባበረ፣ ዝተቓለሰ፣ ኣብ ኩሎም ኩርናዓት ኢትዮጵያ መስዋእቲ ዝኸፈለ ህዝቢ እዩ። እዚ ከፊሉ እውን ንኩላህና ዝዳኒ ናይ ሓባር ሕገ መንግስቲ እውን ክቋቋም ዝገበረ፣ በዚ እውን ዓዲ ንቕድሚት ክትከድ፣ ህዝብታት ኢትዮጵያ ክመሃሩ፣ ህዝብታት ኢትዮጵያ ክለምዑ፣ ህዝብታት ኢትዮጵያ ኣብ ኣፍሪቃ ዘይኮነስ ኣብ ዓለም ክረኣዩ ዝገበረ ህዝቢ እዩ። እዞም ሕጂ ኣብ ስልጣን መፂኦም ዘለዉ ሓይልታት ግን ብናይ ኢትዮጵያ ህዝብታት ድልየት ዘይኮነስ ብናይ ደገ ድልየት እዩ። ስለዚ ተፃሒፉ ዝተዋህቦም እዮም መኒኖሞ ንህዝቢ ኢትዮጵያ። ስለ ዝኾነ እዩ ነገር ተቐይሩ። እዚኦም ናይ ኣስመራ ናይ ድህነት መኳንንቲ እዮም ፕላን ሂቦሞ። ነዚ ፕላን እዚኦም ተግቢሮም። ሰሜን እዝ ንሕና ወቓዕና። ንሳቶም ሓንሳእ ኣስመራ፣ ሓንሳእ ኣዲስ ኣበባ፣ ሓንሳእ ሳዋ፣ ሓንሳእ ደብረ ዘይት ኣየር ሃይል ኣውፂኦም፣ ሓቢሮም ፕላን ኣውፂኦም። ተጋሩ ከመይ ነጥፎም ኢሎም ነቲ ናይ ትግራዋይ ናይ ብሄራዊ መንነቱን ክብሩን ናይ ምትሕብባር ዓቕሚ ኣለዎ ዝብልዎ ፖለቲካሊ፣ ሚሊተሪ እና ካልኦት እቲ ኢንተሌክቹዋል ዝበሃል ትግራዋይ ንምጥፋእ ብኡ ኣቢሎም ርእሱ ከድንን ፕላን ኣውፂኦም ሓይሎም ኣሰባሲቦም ናይ ኢትዮጵያ መኮንናትና ዝብሉን ናይ ኤርትራ መኮንናትና ዝብሉን ናይ ምዕራብ ጀነራላት እውን ሓዊሶም ፕላን ኣውፂኦም ሓይሎም ኣሰባሲቦም ብጎንደር፣ ብዓፋር፣ ብኩኩፍቶ፣ ብቆቦ፣ ብዛላምበሳ፣ ብባድመ፣ ብኩሉ ፕላን ኣውፂኦም ታንኮምን መድፍዖምን ሰብሲቦም ናቶም ኣውሮፕላን ስለ ዘይኣኽሎም ናይ ምዕራብ ኣውሮፕላን ኣኪቦም ከቢቦም ኢድኩም ሃቡ ዝበሉና ብፓርላማኦም ዝኣወጁ፣ ብፌደሬሽን ምክር ቤት ዝኣወጁ፣ በቲ ኣፈቀላጤ ፕራይም ሚኒስተሮም ዝኣወጁ ሕጂ ንዓና በደለኛ ክትገብሩ ኣይኽእሉን እዮም። እቲ ሓቂ ግን ካልእ እዩ። እቲ ሓቂ ናታቶም ናይ ፖለቲካ ሻጥር እዩ። ነዚ ዝመርሕዎ ከዓ ናይ ኣምሓራ ኢሊት እዮም። ናይ ኣምሓራ ናይ ትምክሕቲ ግሩፕ እዮም። ንሶም እዮም መተሓባበሪ። ትፈልጥ ኢኻ። በይኖም ኣይመፁን፣ ኣይኽእሉናን። ከም ዘይኽእሉና ይፈልጡ እዮም። ግዜን ቦታን ረኺቦም ግን ኣኪቦም መፂኦም። ኢድኩም ሃቡ ኢሎምና። ኮማንዶ ልኢኾም ሞኪሮም ኣይተሳኽዐሎምን መቐለ። ፖሊስን ድህንነትን ልኢኾም ኣይተሳኽዐሎምን። ከቢቦም ኢድኩም ሃቡ ኢሎምና። ንሕና ሰሜን እዝ ኣይወቓዕናን። ኣነ እቲ ሓቂ እነግረኩም፣ ብህይወት ኣለኹ። ብህይወት ክሳብ ዝሃለኹ ከዓ እቲ ሓቂ ካልኦት ብፆቶም እውን ይፈልጡ እዮም። ኢድኩም ሃቡ እዮም ኢሎምና። ኢድኩም ሃቡ እውን ጥራሕ ኣይኮነን፣ ክነጥፈአኩም ኢና ኢሎም እውን ብግልፂ ብቴሌቪዥን ዝተዛረቡ ሰባት እዮም። ተጋሩ ግን ኢድና ኣይንህብን። ምናልባሽ ኢድኩም ሃቡ ዝብል ቃል እውን ካባና እዮም ወሲዶም። ኢድኩም ሃቡ ንብሎም ንሕና እምበር ንሶም ኣይኮኑን። ሕጂ ይቕልዱ ኣለዉ፣ ሚድያ ስለ ዝረኸቡ፣ ኣክሰስ ረኺቦም። ኢድኩም ሃቡ ዝበሃል ቃል ናብ ኣምሓርኛ ቀይሮም ኢድኩም ሃቡ ይብሉ ኣለዉ። ህዝቢ ትግራይ ኢዱ ዝህብ ኣይኮነን። መሬት ትግራይ ኢዱ ዝህብ ኣይኮነን። ምናልባሽ እቲ ቋንቋ ተመሊሱ ንዓለም ይጠቕሙ። ኢድኩም ሃቡ ኢሎም ዝተኮሱ ንሶም እዮም። ንሕና ኢድና ኣይንህብን ጥራሕ ዘይኮነስ፣ ኣብ ሓደ ክልተ ውግእ ክትደፍኡና ትኽእሉ ኢኹም። ድሕሪኡ ግን ታሪክ ክቕየር እዩ ኢልና ናብ ውግእ ኣቲና፣ ናብ ኲናት ኣቲና። ሕዚ ኲናት እዩ ዘሎ ኣብ ትግራይ። ውግእን ኲናትን ነንበይኑ እዩ። ኣብ ውግእ ተጥቅዕ፣ ትከላኸል፣ ተንስሕብ፣ ኩሎም እዚኦም ናይ ውግእ ሳይንስ እዮም። ኣብ ውትድርና ዓለም ዘሎን ዝነበረን ይርድኦ እዩ። እቲ ካሊእ ህዝብና ግን ዘይክርድኦ ይኽእል እዩ። ስለዚ ግዝያዊ ልዕልነት ረኺቦም ኤርትራ ኣሰባሲቦም ምዕራብ ኣምፂኦም ኣሎ ዝበሃል ኣየር ሓይልን ምድሪ ሓይልን ኣሰሊፎም ኣርባዕተ ወርሒ ሙሉእ ለይትን ቀትርን ንህዝቢ ትግራይ ጭኒቖም። ናይ ሰሜን እዚ ዝልፍልፍሉ እውን ሓሶት እዩ። ባዕልና ኢና ተኸላኺልና። እቲ ሓቂ እዚ እዩ። ሰሜን እዝ ባዕሎም ብዝኸፈትዎ ጦርነት ኲናት ባዕልና ክንከላኸል ዝወሰድናዮ እርምጃ ዝበዝሕ እውን ኢዱ ሂቡ። ኢዱ ዝሃበ እውን ኣይነኻእናዮ። ንዓዱ ኢና መሊስናዮ። እዚ እዩ እቲ ሓቀኛ ታሪኽ። ስለዚ እቲ ሓቂ ንሕና ሰሜን እዚ ይወቓዕና። ከምቶም ካልኦት ናይ ኢትዮጵያ ክፋላት ህዝብና እውን ኣብ ልምዓት ጎደና እዩ ነይሩ። ካብ ተራ ነቲ ክልል ፀጥታ ዘኽብሩ ፖሊስ ወፃእ ትርጉም ዘለዎ ሓይሊ ኣብ ትግራይ ኣይነበረን። ከም እትፈልጥዎ ንሕና እውን ካብ ንእስነትና፣ ካብ ቁልዕነትና ክብለኩም ኣብ እቲ ቃልሲ ተኻፊልና፣ ድሕሪኡ እውን ኣብቲ ሕጂ ዝኸሓደትና ሃገር ኣባላት ናይ ሰራዊት ኢና ነርና። ድሕሪኡ ንሱ ወዲእና ብዝተፈላለየ መንገዲ ብቦርድን ብጡረታን ወፂና፣ ኣብ ናይ ግሊ ህይወትና ኢና ፀኒሕና መብዛሕትና። ድሓር ግን እቲ ነገር እናተበኣኣሰ እናተበኣኣሰ ናብ ዘይቐሪ ጦርነት ይእቶ ከም ዘሎ እናተረደና ኮይኑ፣ ዕድልና ካብ ህዝቢ ትግራይ ወፃእ ካልእ ዕድል የብልናን እሞ ምስ ህዝብና ኮይና ዕድልና ክንርኢ፣ ነቶም ውግእ ይኹን ኣጠቓላሊ ጦርነት ኲናት ዘይፈልጡ ኣሕዋትና ክነተሓባብር ኣቲና ኣብ ከቢድ ውፃእ ውረድ ኢና ፀኒሕና። ንዓና ቀሊል እዩ። ነቲ ሓድሽ ወለዶ ግን ከቢድ እዩ። ነቲ ሓድሽ ወለዶ ብምሉኡ ኣብ ናይ ልምዓት ጎደና እዩ ፀኒሑ። ይመሃር፣ ይነግድ፣ ተስፋ ዘለዎ ህይወት ክመርሕ። ከምኡ ምግባር ጌጋ ኣይኮነን። ግን ንዓድና በተለይ ንትግራይ ነፃ ምውፃእ ንመሰል ዓርሰ ውሳነ ኢልና ኣብ ዝገበርናዮ ቃልሲ ምስ ብዙሓት ሓይልታት ገጢምና ኢና፣ ስዒርና እውን። ተጋሩ ናይ ምስዓር ታሪኽ እምበር ተሳዒርና ኣይንፈልጥን። እዚ ከዓ ናይ ትማሊ ታሪኽና እዩ፣ ናይ ሎሚ ትማሊ ታሪኽና እዩ፣ ናይ ሎሚ እውን ታሪኽና እዩ። ሕጂ ግን ተዘናጊዕና፣ ብጣዕሚ ተዘናጊዕና። ስለ ዝኾነ እቲ ውፃእ ውረድ ኣኽቢዱ ዝሓለፈ ኣርባዕተ ወርሒ ብጣዕሚ ከቢድ ፈተና እዩ ሓሊፉ ህዝቢ ትግራይ። ኣነ እቲ ከቢድ ፈተና ኣብ ሰራዊት ንዝነበርና ኣይኮነን። ከም እትፈልጥዎ ኣብቲ መጀመርያ ከባቢ ዝሐሸ ዕጥቂ ነይሩና፣ መበገሲ እውን ዝተወሰነ ሓይሊ ነይሩና። ምስቲ ፀላኢ ዝገበሮ ወራር ክነፃፀር ከሎ ንሕና ዝመጣጠን ኣይኮነን። ፍፁም ፍፁም ኣይመጣጠንን። ኣብ ታሪኽ ዓለም እውን ከምዚ ዓይነት ሓይሊ ንመጀመርያ ሕዚ ሓደ ወርሒ ሙሉእ ለይትን ቀትርን ብራያ፣ ብወልቃይት ሕሞራ፣ ብዲያቦ፣ ብዛላምበሳ፣ ቀፂሉ እውን ኣብ ማእኸል ትግራይ ማይ ቀነጣል፣ ዕዳጋ ሓሙስ፣ ኣብ ከባቢ ዓዲ ቀይሕ፣ ኣብ ወርቂ ኣምባ፣ ኣብ ዓልዓሳ፣ ኣብ ሓውዜን ኣከባቢ፣ ኣብ ዓድየት ኣከባቢ፣ ኣብ ዛና ኣከባቢ ብጣዕሚ ከበድቲ ውግኣት እዮም ተኻይዶም። እቲ ናይ መጀመርያ ሒዝናዮ ዝነበርና ሓይሊ ኣብዞም ውግኣት እዚኦም ብጣዕሚ ከቢድ መስዋእቲ ከፊሉ፣ ክኸፍል እውን ይግብኦ። ድሓር ግን ግዝያዊ ልዕልነት እንዳረኸቡ ከይዶም። ስለዚ ብድሕሪኡ ክንመዓራረ ነይሩና። ኣብ ብዙሓት ግንባራት ተኸፋፊልና። ተኸፋፊልና እውን ናይ ሳርቫይቫል ወይም ድማ ናይ ህልውናኻ ናይ ምርግጋፅ ናይ ውግእ ኣካይዳ ተኸቲልና። ጥሪ ከባቢ በተለይ ማለት ጥቅምቲ ተጀሚሩ ክሳዕ ሕዳር ኣብ ክብድ ዝበለ ዝተወደበ ውግእ ነይሩ። ካብ ታሕሳስ ጥሪ ከባቢ ከዓ ናብ ሳርቫይቫል ስራሕቲ እንዳካየድና ፀኒሕና። እቲ ናይ ሳርቫይቫል ስራሕቲ ብጣዕሚ ከቢድን ፈታንን እዩ ነይሩ። ብዙሓት ብፆትና እውን መስዋእቲ ዝኸፈልሉ እዩ። በጋጣሚ ኮይኑ ኣብቲ ሻቡ እዋን እዮም ገለገሊኦም ነባራት ኣብ ታሪኽና ህዝቢ ትግራይ ኣተሓባቢሮም ናብ ዓወት ዘብፅሑ መራሕትና መስዋእቲ ምኽንያት ዝኾነ ጅግንነት እዮም ተሰዊኦም። ስለዚ እቲ ናይ ክልተ ወርሒ ዳርጋ ናይ ሳርቫይቫል ግዜ ክበሃል ይከኣል እዩ። ካብ የካቲት ንደሓር ግን ኩሉ እቲ ናይ ፀላእቲ ናይ ከበባ ሻጥር፣ ሓቂ ክነግረኩም፣ እቶም ነቲ ጦርነት ነቲ ውግእ ዝመርሑ ዝነበሩ መራሕቲ ንፈልጦም እዮም። ሓቂ ንዛረብ ተባሂሉ ንሕና ዘሰልጠና እዩ። በቃ ብግልፂ ይፍለጦ እዮም ናይ ኢትዮጵያ ህዝቢ። ንሕና ዘሰልጠና እዩ። ንሕና ዝመራሕና እዩ። ንሕና ሰባት ዝገበርና እዩ። ውትድርና እንታይ ምዃኑ ዘይፈልጡ እዮም ገሊኦም። ይፈልጡ እዮም ካቲ ሓቂ። ንግዚኡ ብረት ሒዞም፣ ንግዚኡ ናይ ኤርትራ ሰራዊት ኣተሓባቢሮም፣ ንግዚኡ ናይ ዓረብ ኣውሮፕላን ሒዞም ንዓና ክኸቡ፣ ንዓና ከጥፍኡ፣ ክፍክሩ ግዜ እዮም ኣሕሊፎም። ንምዝራቡ ዘሕፍር እምበር ክፍለ ጦራት እናመራሕና ተራ ናይ ደርጊ ወታደራት ዝነበሩ እዮም። ህዝቢ ትግራይ ማሪኹ፣ ኣምሂሩ፣ ኢትዮጵያውያን ኢኹም፣ ብቋንቋ፣ ብባህሊ፣ ብታሪኽ ተጨቆንኩም ህዝብታት ኢኹም። ተመሊስኩምሲ ሓቢርና ንነበር ተባሂሎም ዝተላእኹ እዮም። እዚኦም እዮም ዝኸብሩና ነይሮም። እዚኦም ከቢቦም ንዓና ከጥፍኡ ኣይኽእሉን። መዓዝ ይኸቡ፣ ከመይ ይኸቡ ንፈልጦም ኢና። ከቢብና ኢሎም ወርሒ ሙሉእ ኣብ ተከዘ ክተራመሱ ንሕና ወፂና ኣብ ኣኽሱም ንዋጋእ ነይርና። ኣይፈልጡናን እዮም። ንዓና ክግምግሙና ኣይኽእሉን። ክግምግሙና እውን ኣይኽእሉን። ብቕዓት የብሎም። እቲ ሓቂ እዚ ንሕና ብግዝያዊ ዘሎ እዩ ወይ ይፈልጥዎን እምበር ኣብ ሓደ ክልተ ውግእ ኣሸናፊ ምዃን ኣብ ኲናት ኣሸናፊ ምዃን ማለት ኣይኮነን። ስለዚ ንሕና ናብ ኲናት ኣትዮ ኣሎ ህዝብና። ነዚ ኲናት እዚ መወዳእትኡ ብዓወት ክነዛዝሞ ከመይ ንምርሓዮ ኢልና ብነዊሕን ብሓፂርን ፕላን ኣውፂእና ዝተንቀሳቐስና ሰባት ኢና። ኣብ ኩሉ ግንባር ዝነበርና ካብቶም ግንባራት ሓደ ኣነ ዝነበርኩ እዩ። ካልኦት ከማይ ዝበሉ ጀጋኑ ብኣግባቡ ዝመርሑ ኣዘዝቲ ናይ ሰራዊት ኣለዉ፣ መራሕቲ ናይ ውድብን ናይቲ ክልልን ኣለዉ። ስለዚ ኩላና ተኸፋፊልና ብስርዓት ኢና መሪሕና። ከቢድና እዩ ሓቂ። ኣብ ውግኣት እዩ ግን ከቢድና። ብጦር በታ ናይ መጨረሻ ኲናት ከም እነሸንፎም ግን ንፈልጥ ኢና። ምምራሕ ንፈልጥ ኢና፣ ንሕና እውን ንፈልጥ ኢና። ስለዚ ንሶም ይኸቡ፣ ንሕና ከዓ ኣብ ዘድልየና እናተዋጋእና ከበባታት ንፍፅም። ተስፋ ናይ ህዝቢ ትግራይ ናይ ፅባሕ እንዳማዕደና ተጓዒዝና፣ ኣብ ዘድልየና ተዋጊእና፣ ኣብ ዘየድልየና ውግእ ወጊእና፣ መሪሕነትና ኣድሒንና፣ ውግኣትና ኣድሒንና፣ ንህዝብና እውን ተስፋ ኮይና። ሕጂ ግን እቲ ኩነታትና ክልወጥ ይኽእል። ካብ የካቲት ጀሚሩ እቲ ዓቐብ እንተዓበየ እውን ናይ ዓወት ጉዕዞ ኢና ጀሚርና። ትዝክሩ እንተኾይንኩም ኣብ ከባቢ ፃኢ፣ ኣብ ከባቢ ንዓዴር ብጣዕሚ ፅቡቓት ውግእ ተገይሩ። ኣብ ከባቢ ዓዴት እንዳ ማርያም ብጣዕሚ ፅቡቓት ውግእ ተገይሩ። እተን መጨረሻ ጥሪ ከባቢ ካብ የካቲት 1 ጀሚሩ ከዓ ተለዊጡ። እቶም ንብፆትና ዘሽግሩ ዝነበሩ ፈቐዶ በረኻ ኣብ ገደላት ዕዳጋ ሓሙስ፣ ኣብ ገደላት ተከዘ፣ እንኳን ዶ እንዳተዋጋእኻ ብእግርኻ እውን ክትከዶ ዘፅግም ግን ወርቂ ናይ ባዕልና መሬት ለይትን ቀትርን ኢልና ኣብተን ገደላት ኣጥፊእናዮም። እሱ ሓደ ምልክት እዩ ዘድልዮ። ንሕና ናበይ ንኸድ፣ ንሶም ናበይ ይኸዱ። ድሕሪኡ ኣብ ጉያ፣ ድሕሪኡ ኣብ ግጀት ብጣዕሚ ዘድንቕ ብዝተወደበ መንገዲ ብሻምበልን ሻለቃን ንዓና ክኸቡ ዝሞክሩ ዝነበሩ ብክፍለ ጦር እውን ከም ዘይኽእሉ ኣብ ውሽጢ ሓፂር እዋን ኣርእና። በሊፅናዮም፣ ክንበልፆም ከዓ ኢና ብቐፃሊ። ተገሪህና እምበር እዚኦም ንዓና ከሽንፉ ኣይኽእሉን። ስለዚ ጉዕዞና ናይ ሰርቫይቫል ጉዕዞ ወዲእና፣ ናይ ህልውና ጉዳይ ኣረጋጊፅና፣ ሓይልና ወዲብና፣ ተኹስና ወዲብና፣ ሰራዊትና እንዳሰልጠና ለይትን ቀትርን ንህዝብና እውን ተስፋ እንዳኾንና፣ ውግኣት ምድፍፋእ ዘሎ እዩ። ኣብ መወዳእታ ግን በቲ ኲናት ንሕና ከም እነሸንፎም ዓሊምና ተንቀሳቒስና ፅቡቅ ከዓ ይኸደና ኣሎ። ብድሕሪኡ ኣብ ደቡብ እንደገና ካሊእ ክባ ሞኪሮም ተኣምር ዝኾነ ዓወታት ኣመዝጊቦም ኣብኡ ዝነበሩ ብፆታት ፈንፂሖሞም ወፂኦም። ከቢብናዮም፣ ሰዓታት ቀሪና፣ መዓልቲ ቀሪና፣ ኢድኩም ሃቡ። እዛ ኢድኩም ሃቡሲ ኣነ ዘይርደእ ነገር ኣሎ። ይርድኦም ዶ ኣይርድኦምን ሓደ ሓደ ግዜ ይገርመኒ። ኢድኩም ሃቡ ንትግራዋይ ኣይከኣልን። ኢድኩም ሃቡ ንሕና ኢና ነይርናዮ። ኢዶም ዝህቡ ንሶም እምበር ንሕና ኣይኮናን። ብሰላም ሓቢርካ ምንባር ይከኣል እዩ። ናብ ኲናት እንተኣቲና ግን ሓደ ክልተ ሰለስተ ውግእ ተደፋፊእና ኢሎም መሲልዎም እምበር ኣብ ኲናት እንተኣቲና ኲናት እንታይ ምዃኑ ንፈልጥ ንሕና እምበር ንሶም ኣይኮነን። ብግልፂ ይፍለጦ ህዝቢ ኢትዮጵያ። ናብ ዘይንደልዮ ኣቲና ነቲ ዘይንደልዮ ኲናት ኣሸኒፍና ከም እንወፅእ ንኣምን ኢና። ምኽንያቱ ንሕና ዝተገፋዕና ኢና። ኣይገፋዕናን። ብቋንቋና፣ ብባህልና፣ ብታሪኽና ንፍለጥ ህዝቢ ኢና። ንሕና ህዝቢ ኢና። ዝነበርና፣ ዘለና፣ ንቕፅል ህዝቢ ኢና። ግን ኣይንደልዮን። ኣገዲዶም ኣእትዮምና ኣለዉ። ዝተወሰነ እዋን ኣፀጊሞምልና እዮም። እዚ ፀገም እዚ ከመይ ከም እንወፅኦ ንፈልጥ ኢና። ከመይ ከም እንወፅኦ ንሶም ክርድኦም ኣይኽእልን። ክግምግሙና ኣይኽእሉን። ሓደ ሓደ ግዜ ሰብ ከምዚ ገምጊሞም ክግምግሙና ብቕዓት እውን የብሎም። ስለዚ ክንወፅእ ኢና፣ ክንሕፅሮ ከዓ ኢና። ክንሕፅሮ ግን ኩላና ተመሳሳሊ ኣረዳድኣ ኣብዚ ጉዳይ እዚ ክህልወና ኣለዎ። ተዘየለ ነዊሕ እዩ፣ መስዋእቲ ክበዝሕ እዩ፣ ዓወት ዋላ ዘይቐርብ እንተኾነ። እቲ ምርጫ በዚ ሕጂ ኣብ ኢድና እዩ፣ ኣብ ኢዶም ኣይኮነን። እቲ ምርጫ ኣብ ተጋሩ ኣብ ባዕልና እዩ ዘሎ። ንሕፅሮ ከመይ ንሕፅሮ ንማኸር። ተነዊሑ ዘምፀልና ክሳራ ንርአ። ስለዚ ንሕፅሮ። ስለዚ ኣብ መሬት ትግራይ ዘለና ኩላና፣ ኣብ ወፃእ ዘለዉ፣ ኣብ ዝሃለወ ይሃሉ ትግራዋይ መፃኢ ዕድሉ ኣብ ኢዱ እዩ። ወይ ኣብ ባርነት ምንባር እዩ፣ ወይ ካብ ባርነት ምውፃእ እዩ። ኣብ ባርነት ዝመርፅ ትግራዋይ ከዓ የለን። እቶም ገለገሊኦም ሕጂ መሲሎም ምስ ብልፅግና ኮይኖም ናይ ትግራይ ዘርኢ ኣለና ኢሎም ንትግራዋይ ዝብድሉ ዘለዉ ክሰምዕ ከለኹ ኣነ ሓደ ሓደ ግዜ ይገርመኒ። ከምኡ ይግበር። ሃይማኖትና እውን ኣይፈቅድን። ናይ ክርስትና ሃይማኖትና ይፈቅድ፣ ናይ እስልምና ሃይማኖት ከዓ ይፈቅድ። ንብደል ኢና ዘለና ሕዚ። ናይ እንስሳ ባህሪ፣ ናይ ሰብ ዘይኮነስ ናይ እንስሳ ባህሪ ዘለዎ ወታደር እዮም ኣብ ትግራይ፣ ኢትዮጵያ፣ ኤርትራ። ደስ ኣብ በረኻታት ኤርትራ ተኩስካ ሰብ ምቕታል እምበር ተማሂርካ ምልማዕ፣ ተማሂርካ ዓዲ ምቕያር፣ ተማሂርካ ክብሪ ሃገር ምሕላው ኣይኮነን ነይሮም። ጸላኢኻ ወያነ ዝበሃል ሸይጣን ኣሎ፣ ስለዚ ንዑ ክተጥፍእ ኢኻ ኢሎም ናይ ድንቁርና ትምህርቲ ዘምህሮ ወታደር መጺኡ ደቅና ብጥይት ዝቐርቦም ዘሎ። ስሜን እዚ ወቒዖሞ እዮም፣ ጁንታ እዮም ዝበሃል፣ ወያነ እዮም ዝበሃል ኢሎም ካብ ደቡብ፣ ካብ ኦሮሞ፣ ካብ ኣምሓራ፣ ካበይ ከም ዝኣከብዎ ናይ ሸይጣን ሰራዊት እዩ። እዚ ዶ ከ እዩ ናይ ኢትዮጵያ ሰራዊት ኢኻ ትብል? ነተን እንጀራ ዘብልዖ ኣደታት እዩ ዝደፍር ዘሎ፣ ዝቐትል ዘሎ ከም እንስሳ። ካብ ፖለቲካ ወፂኡ እዚ ሕጂ ዘሎ ኩነታት ፖለቲካ ኣይኮነን፣ ናይ ዘርኢ ኮይኑ። ከም ድሌትና ነቲ ካሊእ ህዝቢ እንዳጨማለቕና ንነብርሲ ነዞም ህዝብታት እዚኦም ነጥፋዮም እዩ እቲ ዘረባ። እዚ ዝመርሕዎ ከዓ ንፈልጥ ኢና፣ መን ከም ዘተሓባበሮ ንፈልጥ ኢና። ናይ ቂም በቀል እዩ ኮይኑ፣ ናይ ፖለቲካ ኣይኮነን። ንህወሓት ምጥፋእ ኣይኮነን፣ ነብ ሰራዊት ዘለና ኣባላት ምጥፋእ ኣይኮነን እቲ ጉዳይ። ንሕናማ ካብ ብሱል ጥረ ኣብቲ ዕጥቂ ቃልሲ እውን ብዘጋጣሚ ዝቐረና እምበር፣ ንሕና ተሰዊእና እዚ ህዝቢ እዚ ሰላማዊ ኮይኑ እንተዝነብር ደስታ ይኸውን። ግን ንሱ ኣይኮነን። ነተን ሰላማውያን ኣዴታትናን ኣቦታትናን ህፃናትን እዮም ዘጥፍዎም ዘለዉ። ንዓና ምሳሉ ምሳና ዘይገጥሙ ከይቦምና ካብኦም ፈፂሕና ወፂና ዘይህንጡ ደናቑር ፈቆዶ በረኻ ንሶም ከርተት ይብሉ፣ ንሕና ከዓ ኣብ ደጓዕታት ትግራይ ኣለና። ንሶም ደጓዕ ክወፁ ከለዉ ንሕና ንቆላ ንወርድ። ደጉዑ ቆሉ ዓድና እዩ፣ ንሕና ኢና ንፈልጦ፣ ንሶም ኣይፈልጥዎን እዮም። ኣብ መሬት ትግራይ እዚኦም ተዋጊኦም ከሽንፉና ይኽእሉ እዮም። ንዓና ግዝያዊ ምድፍፋእ ተቐቢልና ኢና፣ ናይ ባዕልና ስንፍና እዩ፣ ክነዕርዮ ኢና። እዚኦም ግን ኣብ ትግራይ ከሸንፉና ኣይኽእሉን። ኣይፈልጥዎን እዮም መሬትና፣ ኣይፈልጥዎን እዮም ህዝብና። ንሕና እኮ ኣብ ጎቦታት ሑመራ፣ ኣብ ተከዘ፣ ኣብ ወርዒ፣ ኣብ ፍርፍራ፣ ኣብ ገረብድዋ ዝዓበና ቆልዑ እኮ ኢና። እቲ ጎቦታት ዓድዋን ኣኽሱምን እኮ ኣይዞኹም ደቅና እንዳበለ ኣፍ ዘይብሉ ኮይኑ እምበር ንዓና እኮ እዩ ዝድግፍ። ጎቦታት ገረዓልታን ተንቤንን እኮ ናትና እዩ። ጎቦታት ራያ እኮ ጅግንነት ዘውርሰና እምበር ንግዚኡ ምናልባሽ ግዜ ረኺቦም ረጊፆሞ እምበር መሐለዊ እንስሳና እኮ እዩ። ናይ ወለድና ናይ ጅግንነት ታሪክ ዘለዎ ተራራ እኮ እዩ። ስለዚ ህልውናና ኣረጋጊፅና፣ ካብ ህልውናና ምርግጋፅ ወፂና፣ ናይ ውግእ ኣካይዳና ኣስተኻኺልና፣ ውዳበና ኣስተኻኺልና፣ መንገዲ ዓወትን ዓቐብ ጀሚርና ኣለና። ሕዚ እውን እዚ ከምቲ ቅድሚ ሕዚ ከበብናኩም፣ በዚ ኣተና፣ በዚ ወፀና፣ ከምዚ ኣይኸውንን። ከም ዘይኸውን ከዓ ንሪኦ ኣለና። ሕዚ ኣብዚ ቀረባ እዋን ዝገበርናዮ ውግእ መሪፅና ኢና ጌርናዮ። ሻዕብያ እንድዮም ከም ድሌቶም ዝጎዩ ነይሮም። መንጎ ሳምረን ሕንጣሎን ዘግርም ዓይነት ካብቲ ዝተዘረበሉ ንላዕሊ ውፅኢት ዘለዎ ስራሕ እዩ ተሰሪሑ። ንምንታይ ከምኡ ከም ዝገበርናዮ፣ በበይ መፂና ኣብኡ ከም ዘጥቃዕናዮ እውን ኣይፈልጡ። ሻዕብያ እውን ኣይፈልጡ። እቶም ሕጂ ናይ ሻዕብያ ተለኣኣኽቲ ጀነራላት ናይ ኢትዮጵያ እውን ኣይፈልጡን እዮም። ክፈልጥዎ እውን ኣይኽእሉ። ቀፃሊ ከዓ ካብኡ ንላዕሊ ምስጢር ዘለዎ ስራሕ ንሰርሕ። ክንሰርሕ ሽግር የለን። ስለዚ ክንወፅእ ኢና። ኣብዚ ኢና ዘለና። ህዝብና ኣብ ጎንና ነይሩ። እንስሳታት ትግራይ እውን ኣብ ጎንና ነይሩ። ኣዴታትን ኣቦታትን ህፃናትን ግደፍዎ እሞ እንስሳታት ትግራይ እውን ኣብ ጎንና ኢና ኣሰሊፍና ተጋዲልና። ጠሜና ነይሩ፣ ይደኽመና ነይሩ፣ ይፀምአና ነይሩ። ብዕድመ ንእሽተይ ደፊእና ኢና፣ ዝተፈላለየ ኣካላዊ ፀገም ኣለና፣ ግን ናይ ሞራል ምንጪ ኣለና። ንሕና ሰጊርናዮ ኣለና፣ ሕዚ እውን ክንቅፅል ኢና። ስለዚ ሕዚ ፅቡቅ ኢና ዘለና። ህዝቢ ትግራይ ፅቡቅ ክኾን ከሎ ኩሉ ግዜ ንሕና ፅቡቃት ኢና። ህዝቢ ትግራይ እንተደኺሙ ግን ንደክም። ሶ ኣይደኸመናን፣ ንጋደል ኣለና። ኣብቲ ጉዕዞ ከመይ ሓሊፉ እንተኢልኩኒ፣ ከቢድ እዩ እቲ ውፃእ ውረድ። ውግእ ኣሎ፣ ጉዕዞ ኣሎ፣ ዝተመዓራረየ ናይ ሎጂስቲክስ ድጋፍ የለን፣ ዕረፍቲ የለን። ለይቲ፣ ቀትሪ፣ ሓደ ሓደ እዋን ብዘይ ምግናን 10 መዓልቲ ለይትን ቀትርን ንዋግአሉ ግዜ እዩ። 10 መዓልቲ ለይትን ቀትርን። ግን እዚ ውግእ እዚ ሓሊፉ፣ ፀላኢ ረብሪቡ፣ ወገን ጠንኪሩ ከም ዝወፅእ ግን ንፈልጥ ኢና። ስለዚ ነቶም መናእሰይና ንነግሮም፣ ነምህሮም፣ ዋላ ለይትን ቀትርን ይሰምዑና ኸዓ፣ ይጋደሉ ኸዓ። ዝረኸብናዮም መንእሰይ ናይ ሰለስተ ኣርባዕተ መዓልቲ ስልጠና ሂብናስ ከላሽንን ብሬንን ሒዞም ክዋግኡ ክትሪኦምስ ይገርመካ እዩ። ሕዚ እውን ብህይወት ኣለዉ። ኣብ ክልተ ሰለስተ ወርሕስ መራሕቲ ጋንታን ሓይልን ኮይኖም ጀጋኑ። ርክብ ረድዮ እውን ክኢሎም። እቲ ምሽጥሩ ኣብቲ በረኻታት ትግራይ እዩ ዘሎ። ኣብ ኣስገደ ፅምብላ ሓደ ነገር ክነግረኩም። ኣብቲ በረኻታት፣ እቲ መንደራት ሒዞሞ ናብቲ በረኻ ተደፊእና፣ በረኻ በረኻ እዩ፣ እንስሳ እዮም ዘለዉ። ኣብኡ ሓለፍቲ ከፍቲ ጥራሕ እዮም ዘለዉ። ንሶም ኢና ንውዕል። እቲ ሒዞሞ ዝመፁ ስንቅስ ንባዕሎም ገዲፎም ንዓና ይህቡና። ስንቆም ምስ ወድኡስ ጋባን ዓየን እንዳኣረዩ ይቕብሉ። ብናይ ትግራይ ታሪኽ ወለድኻ ዓበይቲ እዮም ዝምርቑኻ። ቆልዑ ፅምብላ ኣስገደ ግን ተገልቢጦም ንዓና መሪቖምና። ኣይዞኹም እዞም ኣሕዋትና ኢሎም እግርና ስዒሞም፣ ኣይዞኹም ዕድሜና ዘይኣኸለ ኮይኑ እምበር ምሓገዝናኩም ኢሎምና። ኣይርስዕን እየ ክሳብ ሕዚ። ህፃውንቲ ቆልዑ ሸውዓተ ሸሞንተ ይኾኑ፣ ካብቲ በረኻታት ክንወፅእ ከለና ይረኽቡና እሞ፣ እዘን ዘለዎም ናይ ኣቋፋዳ ቆሎን እንጀራን ሂቦም፣ ቆልዑ ተጋሩስ ተመሊሶም ንዓና መሪቖምና። ኣብ ታሪኽ ትግራይ ከምዚ እዩ ተራእዩ። እተን ኣዴታትስ ለይቲ ክንከድ ከለና ኣብ መንገዲ ይረኽባና እሞ ተጋደልቲ ምዃንና እንተፈሊጠን ኣብ ገዘን ዘሎ ኩሉ ሰኪመን እየን ዝመፃ ወደ ገደል። ኣይዞኹም ደቅና ይብላና። እቲ ናይ ምግዳልና ምሽጥር እዚ። ጎቦታት ኣለጉየንስ ኣፍ ዘይብሉ ኮይኑ እምበር ንዓና ኣይዞኹም እዩ ዝብለና። ንሳቶም ብመድፍዕ የንድድዎ፣ ዋላ ብመድፍዕ እንዳነደደ ግን ኣይዞኹም ይብለና ንዓና። ጎቦታት ዛና፣ ጎቦታት እንዳ ማርያም፣ ጎቦታት ዓዴት ኣይዞኹም ኢሉና። እቶም ዛፋት እውን ኣፅሊሎምና፣ ፍሪኦም እውን መጊቦምና ተጋሩ እዮም። ሓደ ነገር ክነግረኩም፣ ተከዘ ልዕሊ 10 ግዜ ተሳጊርናዮ። እቶም እንስሳታት ኣብኡ ዘለዉስ ንኻሊእ ይጓድኡ እምበር ንዓና ዘይጎድኡና። እቶም ሓርገፅ ኣፎም ዘርጊሖም እውን ተጋደልቲ ምዃንና ግዲ ፈሊጦም ኣይነኸሱናን። ሓደ ነገር ክነግረኩም፣ ኩሉ ትግራዋይ እዩ ዝጋደል ነይሩ። ንሕና ናይቲ ምግዳል መርኣያ ኮይንና ተንቀሳቒስና እምበር፣ ጽንዓት ምሽጥር ናይቱ ተጋዳላይ ካብዚ ከምዚ ዓይነት ከበባ ወፂኡ ህልውና ኣረጋጊፁ ዝውዳእ ውግእ ጀሚርና እንውድኦ ውግእ ኣብ ዕዳጋ ሓሙስ ከባቢና ጌርና ነቲ ኮማንዶ። ኣብ ብዙሓት ውግኣት ንጅምሮ ነኽስሮ ንጸላኢ፣ ካሊእ ሓገዝ ቀልጢፉ ይመጽእ፣ ከይወዳእና። እዚ ደብረ ኣባይ ብጣዕሚ ጽቡቕ ውግእ ኢና ጌርና። ክልተ ሻለቃ ሙሉ ካብ ጸወታ ወጻኢ ጌርና ኣብ 4 ሰዓት ውሽጢ። ድሕሪ ግን ኣብ ሓጺር እዋን ካልኦት ክልተ ሻለቃታት ኮማንዶ ኣምጺኦም ተይመላእናዮም ኣንሳሒብና። ኣብ ዕዳጋ ሓሙስ ግን ከቢብና እቲ ሻለቃ ክንድምስሶ ከለና ካሊእ ሓደ ሓድሽ ብርጌድ ኣምጺኡ ካልኦት ብጾትና ብጉያ መጺኦም ብመጠቓ መጺኦም ከዓ ደምሲሶም። ተሓጋጊዝና ምስ ካልኦት ግንባር። ከምኡ ጌርና ተቐናጂና ክንዋጋእ ቅድሚኡ ንኽእል ነርና። ድሓር ግን ክኢልና። ሕዚ ግን ዝበለጸ ንኽእል ኢና። ሕጂማ ክፍለ ጦራት እውን ክንገብሮ ኢና። ሻለቃታት ኣይኮኑን። ከምዚ ክንድፋእ ከሎ ክርኢ ከሎ እቲ ህዝብስ ከምዚ ተሸነፍናስ ይርድኦ። ኣነ ዝገርመኒ ንስ ሓንቲ ሰበይቲ ኣብ ጽምብላሲ ክኸድ ከለኹ ረኺበያ ክምለስ ከለኹ ምስ ዓሪፍ፣ ኣንታ ወደይ ድሕሬኻ ክልተ ሰለስተ ግዜ መጺኦም እንጀራ ሂበዮም ማይ ሃበና ኢሎምኒ፣ ደቀይን ሰብኣየን ሃዲሞም እዮም፣ ኣነ ግን ኣብ ገዛ ጸኒሖምኒሲ ቅር ይብለካ ድዩ? ካልእ እዋን ክመጹ ከለዉ እምቢ ዶ ክብሎም እሞ ዋላ ይቕተሉኒ ኢላታ። ኖ ኖ ችግር የለን ኣዴና ኢለ። እቲ ምሽጥር ምሳና እዩ ዘሎ እቲ ልባ። ጸጺትዋሲ ኣታ መጺኦም እኮ እንጀራ ሂበዮም ኢላታ። ደሓን የለ። ሶ ንጋደል ነርና። ዝጋደል ዝነበረ ግን ንሕና ጥራሕ ኣይኮናን። ኣዴታት እውን፣ ህፃናት እውን፣ እንስሳና እውን፣ ተራራና እውን ኩሉ ኣብ ጎንና እዩ ነይሩ። ተጋደልትና እውን ካብ ግዜ ናብ ግዜ ዝተመክሮ እናረኸቡ መንገዲ ለሚዶም፣ ተዋጊእኻ ምሽናፍ ለሚዶም ጥራሕ ዘይኮነስ ቀደሞም መሸነፍቲ እዮም። ዝበለፀ ውግእ ለሚዶም። ሕጂ ኣናእሽተይ ውግእ ዘይኮነስ ዕብይ ዝበለ ውግእ ቀናጂና እውን ብዝደለናዮ መንገዲ። ሓደ ግዜ ይገርሞም እዩ። ንሳቶም ኦራላት ሒዞም ናይ ህዝቢ ትግራይ መኻይን ናይ ሃፋትም ይኹን ናይ ኮንስትራክሽን ዝሳተፉ ኣሕዋትና ነጢቖም ናይ ህዝቢ ትግራይ መኻይን ኩሉ ሰብሲቦም ብመኪና ብኣውሮፕላን ይዘሩ። ንሕና ብእግርና ንዘውር ግን ንቕድሞም። ኣነ ሕዚ ወታደራዊ ምስጢር እየ ነግረኩም። ንሶም ብኣውሮፕላንን ብቮልቮ ብዘመናዊ ናይ ትግራይ መኪና ብምሉአን ዝኣከብዎም ገይሮም ይጓየዩ። ንልምዓት ኢልና ዝሰራሕናዮ ፅርግያ ኣብ ኩሉ ትግራይ ኣሎ። ንዑ ተጠቒሞም ይጓየዩ። ንሕና ብእግርና፣ ንሶም ብኣውሮፕላንን ንሕና ግን ንቕድሞም። ኣበይ ከመይ ከም ዝቐደምናዮም ምስጢር እዩ። ኣይግምግሞን እዮም። ኣይኽእሉን እዮም። ኣብ ብጣዕሚ ብዙሕ ቦታ ብናይ ከላሽን ርሕቀት የማንን ጸጋምን ሻለቃታቶም ከፍ ኣቢሎም ንሕና ብመንጎ ንሓልፍ። ኣሽሓት ተጋደልቲ። ሕዚ ይዛረቡ። ከመይ ጌርና ናበይ ከይድና? ሕጂ ሓደ ነገር ክነግረኩም። ንኸብብ ኣለና ኢሎም ብኣላጀ፣ ብማጨው፣ ብሕዋነ፣ ብሕንጣሎ፣ ብሳምረ፣ ብፊናርዋ፣ ብነቕሰገ፣ ብኩሉ ከቢቦምሲ ወርሒ ሙሉእ ዝሰርሕዎ ስእሊ እዩ። በበይ መፂና በበይ ከም ዝወዓናዮም እውን ኣይፈልጡን እዮም። ካብ ሕንጣሎ ንሳምረ ብጣዕሚ ዓብዪ ውግእ ጌርና ኣብኡ ዝነበረ ሓይሊ ሻዕብያን ናሃቶምን ብትንትን ኣቢልና። በበይ መፂና ኣይፈልጡን እዮም። ክፈልጡ እውን ኣይኽእሉን። ምናልባሽ ብማእኸል መቐለ ሓሊፍና ንኸውን ኣይፍለጥን። ታሪክ ምስ ሓለፈ ክነግረኩም። ምናልባሽ ብመቐለ ሓሊፍና ንኸውን፣ ብፒያሳ መቐለ። ስለዚ ኣይርድኦም። ቀፃሊ እውን ኣይርድኦም። ክፈልጦም። በበይ ሓሊፍኩም እንተኢሎምስ ብመቐለ መልሱ። ኣብ ዝነበርና ነርና ግን ሰሪሕና። ቀፃሊ እውን ክንሰርሖ ኢና ከምኡ ዝበለ ስራሕ። በበይ መፂና ካበይ ተበጊስና ኣይፈልጡን እዮም። ክርድኦም እውን ኣይኽእልን። ምናልባሽ ንግዚኡ በበይ ሓሊፍኩም እንተኢሎም ግን ብመቐለ መልሱ። ኣብ ዝሓለፈ 17 ዓመት ቃልሲ ወዲ 15 ኮይነ 71 ዓመተ ምህረት እየ ናብ ህወሓት ኣትየ። እና እቲ ዝሓለፈ 17 እንተኮይኑ ያው እቲ 4 ዓመት 13 ዓመት ግን ኣብ ቃልሲ እውን ነይረ። ካብ ህፃንነት እየ። ብህዝቢ ትግራይ ኢና ተቐሪፅና ዓቢና። ህዝቢ ትግራይ ካብኡ ስለተወለድና ንሱ ሓብሒቡ ስለ ዘዕበየና እቲ ህዝቢ ደንቢ ንፈልጦ ኢና። ኣጋጣሚ ኮይኑ ምግዳል ዝጀመርኩ ሽዑ ኣነ መጀመርያ ተዓሊመ ምስ ወፃኹ ኣብ ደቡብ ትግራይ እና ኩሉ ግዜ ምግዳል ክዝክር ከለኹ ናይ ትግራይ ኩሉ ጎቦታት ተዘከርኩ እውን ምዕራብ እየ ተዓሊመ። ካብ ምዕራብ ተላዒለ ደቡብ እየ ጀሚረ ምግዳል። ኩሉ ግዜ ምግዳል ክዝክር እቲ ናይ ማይጨው ጎቦታት፣ እቲ ናይ ኣላጀ ጎቦታት፣ እቲ ናይ ዴላ ቦራ ጎቦታት፣ እቲ ናይ ራያ ሜዳ፣ እቲ ናይ ወጀራት ጎቦታት እዩ ዝረኣየኒ። ሻቡ ብደንቢ ተወዲቡ ነቒሑ ኣብ ዙርያ ህወሓት ተሰሊፉ ናብቲ ዝለዓለ ናይ ዕጥቂ ቃልሲ ተሳትፎ ኣይበፅሐን ነይሩ እቲ ህዝቢ። ድጋፉ ግን ኣብ ቦትኡ ነይሩ ሻቡ። ድሕሪኦም ዝነበረ ዕጥቂ ቃልሲ እውን ተኣምራዊ ዝኾነ ንዕጥቂ ቃልሲ ኣካይድና ክንዕወት ከለና ኩሉ ትግራዋይ በብዓቕሙ ሓረስታይ፣ ነጋዲኡ፣ ተጋደልቲ ዝነበርና፣ ምሁራት ኣብ ከተማታት ዝነበሩ ተጋሩ ብምልኦም መፂኦም ፍልጠቶም መፅሓፍ ኣንቢቦም ኣብ ገጠራት ዝዓበና ቆልዑ ኣምሂሮም ባዕሎም እዮም መሚሮምና። ወለድና ናይ ስርዓትናን ናይ ዲስፕሊናን ናይ መንነትናን ምንጪ እዮም። ቤተክርስትያንና ናይ እምነትና ምንጪ እዮም። ዓለም ክንፈልጥ፣ መንነትና ክንፈልጥ፣ ብሄራዊ መንነትና ክንፈልጥ ግን ገይሮም እናቶም ዝተምሃሩ ተጋሩ የቐንየልና። ድሕሪኡ እንዳዓበና ከይድና ኣብቲ ቃልሲ ተኣምር ዝኾነ ናይ ፖለቲካ ናይ ውትድርና ሞያ ኣትሒዙና እቲ ቃልሲ እና ኣዲስ ኣበባ ክንኣቱ ከለና ደቂ ገባራት ተጋደልቲ ክፍለ ጦራት መሪሕና ኢና ኣቲና። እቶም ተማሂርና ዝብሉ ራሻን ኣውሮፓን ንሕና ክፍለ ጦራት ሒዝና ነሸንፎም ነርና። ክፍለ ጦር ሒዝና ንሕና ንክፍለ ጦር ናይ ደርግ ዘይኮነስ ንክልተ ሰለስተ ክፍለ ጦር ኢና ነሸንፍ ነርና። እቲ ምሽጥር እዚ እዩ ነይሩ። ህዝብና እውን ሻቡ ጎንና ነይሩ። ናይ ህዝብና ዝለዓለ ተሳትፎ መግለፂ ዝበሃል ናይ ሽረ ናይ 604 ኮር እዩ። ሻቡ ድፋዕ ነፍርስ ንሕና ድፋዕ ምፍራስ ጥራሕ እያ ስራሕና። ጥይት ዘቐብሉና ንሶም፣ ምግቢ ዘቐብሉና ንሶም፣ ውግኣትና ዝወስዱልና ንሶም፣ ምሩኻትና ዝስብስቡ ንሶም። ስለዚ ድፋዕ ነፍርስ ተመሊስና ንዓርፍ። ናይ ስራሕ ክፍፍል ነይሩና ተጋሩ። ህዝባዊ ኲናት ኣካይድና ተዓዊትና። እዚኣ ኢና ሕዚ ክነመዓራርያ ዘይከኣልና። እዛ ምሽጥር እዚኣ ካልእ ይፈልጣ ኣለና ይፈልጣ። ንሳ ኢና ነዕሪ ዘለና ሕዚ። ናብ ኲናት ኢና ንኣቱ እንተኢልና ኩላህና ተጋሩ ናይ ስራሕ ክፍፍል ጌርና ኢና ንኣቱ። ኣብዚ ናይ ሕዚ እውን ንሱ የርኢ። ምንም ተንቤን ከይደ ዝገርም እዩ። ህፃናት ቆልዑ ብሬን ተሸኪሞም ክኸዱ ክትሪኡ ካሜራ ኣይነበረና ናይ ሰኣልና እዩ። ናይ ፅምብላ ቆልዓ እንተወ ነጊረኩም እየ ክምርቑና። ናይ ዛናን እንዳ ማርያምን ህዝቢ ናይ ዓዴት ህዝቢ ዝሃበና ፍቕሪ ገልፀልኩም ኣይክእልን። ግዜ ክረክብ ከለኹ ገልፀልኩም። የካቲት 11 ቦትኡ እንተገሊፀ ነቲ ህዝቢ ፀገም ከይኣቱ እምበር ኣብ መንገዲ ትግራይ ኢና ኣኽቢርናዮ ምስ ህዝቢ ኮይና። ኣብ መንገዲ ትግራይ ኣብቲ ኣስፓልት ንልምዓት ኢልና ዝሰራሕናዮ። ሻው እንታይ ከም ዝገበሩ ክነግረኩም። ሓንቲ ጫማ ዘላቶም ጥራሕ እግሮም እንዳኾኑ እቲ ጫማ ንዓና ይህቡ። ተምሃሮ ብምሉእ ደፍተሮም ኣብ ገዛ ኣውፂኦምስ እቲ ሳንጦም ይህቡ። ብዛዕባ ዝብላዕ ዝስተ ኣይኮነን። ፍቕሪ ለኪሶምና። ኣብ ሓደ ቦታስ ብዘይ ፕሮግራምና ኣይትኸዱን ኢሎም ሰዓት 6 ናይ ለይቲ ኣቲና። እቲ ቦታ ካሊእ እዋን ክገልፀልኩም። ኣዴታት፣ መናእሰይ፣ ወለዲ ተኣኪቦም ክልተ ከፍቲ ሓሪዶም ኣብሊዕና መሪቕና ኢና ንሰደኩም ኣቑምዎ ትጉዕዞኹም ክንሕልወኩም ኢና ዋላ ዋርድያ ኢሎምና። ከቢቦም ባዕሎም እንዳሓለውስ ኣብሊዖም ኣስትዮም መሪቖም ከዲኖም ሰዲዶምና። በቃ ኣለቀ። ተወዲኡ። ካብዚ ንላዕሊ ፍቕሪ የለን። ስለዚ ህዝቢ ትግራይ ምሳና ኣሎ። ሕጂ ደኣ እንታይ ዶ ሎጂስቲክስ ኣለና እዩ? ሎጂስቲክስና እኮ ንሶም እዮም። ኣይጠመናን፣ ኣይፀማእናን፣ ኣይዓረቕናን። ደቂ መን ኮይና? ነፀለን እኮ የበላን ኣዴታት። ዝገርመኩም እቶም ቆልዑስ ክልተ ከናቲራ ወይ ከ ሓንቲ ዝደረብዋ እንተሃልዮም እቶም ቆልዑ እውን ክዳኖም ኣውፂኦም ዝብሉ፣ ጫሞም ኣውፂኦም ዝብሉ። ፍቕሪ ትግራዋይ ኣብ ኩሉ። ኣስገደ ርእየ፣ ጽምብላ ርእየ፣ እንዳ ማርያም ርእየ፣ ዓዴት ርእየ፣ ዛና ርእየ፣ ተንቤን ብምሉኡ፣ እንደርታ ብምሉኡ፣ ራያ ብኸፊል፣ ውቕሮ ብምሉኡ፣ ሓውዜንን ዙርያን ብምሉኡ፣ ገርዓልታ ብምሉኡ፣ ዳርጋ ክልተ ሰለስተ ግዜ ናይ ትግራይ መሬት ኣጋጣሚ ኣብ ዝሓለፈ ኣርባዕተ ወርሒ ፈረቓ ረጊጸ እየ መሬት። እንኳዕ ረገጽናዮ፣ እንኳዕ ረኸብናዮ። ብህይወት ተሃሊና ብዝርዝር ግዜ ረኺብና ተመሊስና ክንምስክረሉ ኢና። እሺ፣ ተጋዳላይ ምግበይ። ብዛዕባ ህዝብና እንታይ ኢልኩም፣ እንታይ እሞ፣ ግዝያዊ ናይ ጸላኢ ልዕልነት ሃልዩ ተሸጊሮም ልቦም ግን ምሳና እዩ ጥራሕ ዘይኮነስ ኣይዞኹም ደቅና ኢሎም ውግኣትና ሓቢሖም። ኩሉ ዝግበር ገይሮም። ካሊእ እዋን ግዜ ክርከብ ከሎ ክገልጸልኩም እዩ። እዚ መሬት ትግራይ ዘሎ እዩ። ኣብ ሓደ ቦታ እንታይ ከም ዝገበሩ ክነግረኩም። ሓደ ኣሃዱ ልኢኽና ነይርና ንጸሊም ንጭላ። ካብ ጽርግያ ንየ ዘሎ ህዝብና ኣየርከቡን ኣለዉ። ኣብ ዕጥቂ ቃልሲ ህዝቢ ትግራይ ካብቶም ብጣዕሚ ዝለዓለ ተራ ዝነበሮም ህዝብታት እዮም እዚኦም። ንሕስኣ፣ ንዓዲ ኣርባዕተ፣ ንእገላ፣ ንጸሊም ቤት መደባይ ኣየርከቡን ኣለዉ። መጻወቲ ሻዕብያ እዮም ኮይኖም ዘለዉ። ገለ ተጋደልቲ ልኢኽና ነይርናስ ኣይለቀኩምን። እቲ ሓለዋ ባዕልና ንሕልዎ፣ ከፊልናስ ክንርእየኩም ኢሎም። በቃ እንዳረኣናኩም ዋላ ክንሞት ኢሎም። ሓቂ እየ ዝዛረብ። እንዳረኣናኩም ምእንቲ ተጋደልቲ ደቅና እንዳረኣና ዋላ ምሳኹም ክንመውትስ በይዛኹም ምሳና ኩኑ። ኣይንሕልወኩምን ኢሎም። ካብ ዋርድያ ኣይትወፁን፣ ንሕና ኢና ንወፅእ፣ ክንቅልበኩም ኢና። ግን ኣለዉ ተጋደልቲ ምሳና ክንብልስ ምሳና ኩኑ ኢሎም። እዚ እቲ ህዝቢ ኩሉ፣ ኩሉ ትግራዋይ በቃ ኣብ ጎንና እዩ ዘሎ። 99%። ኣነ ይገርመኒ ሓደ ሓደ ግዜ ካብ ፖለቲካ ወፂኡ ናብ ዘርኢ ኣትዩ ትግራዋይ እናተጨፍጨፈ ምስ ብልፅግና ኮይኖም ዝጭፍሩ ተጋሩ ኣለዉ ክሰምዕ ከለኹ ይገርመኒ። እዚኦም ሰባት ድዮም? ሰባት ድዮም ናይ ብሓቂ? ሕማቕን ፅቡቕን ምልላይ ኣብዎም። እዚ ናይ ፖለቲካ ጉዳይ እዩ። እዚ ናይ 50 60 ማእኸላይ ኮሚቴ ናይ ህወሓት ክነጥፍእ ኢና ኢሎም ዝልፍልፍዎ ሚድያ ንሱ እቲ ታርጌት፣ እዚ እቲ ዕላማ ኣይኮነን። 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 ናይ ዘርኢ ጉዳይ ሓሲቦም እዮም ዝሰርሑ ዘለዉ። ምዕራብ ሓሲቦም እዮም ኣትዮም። ሻዕብያ ካብ ቂም በቀል ተበጊሶም ዓዲ ከልምዑ ኣይኽእሉን። ጠበንጃ ምትኳስ እዮም ዝፈልጡ። ስለዚ ጠበንጃ ተኩስና ነተን 30 ዓመት ዘፍረይወን ክነጥፈአን ኢና ኢሎም መፅዮም የጥፍእወን ኣለዉ። ምስ ናይ ሻዕብያ ጀነራላት ተሓባቢሮም ህዝቢ ትግራይ ከጥፍኡ ዝተሓባበሩ ተጋሩ እንታይ ዓይነት ተጋሩ እዮም? ኣነ ከም ትግራዋይ እዚኦም ኣብ ጸሊም መዝገብ ናይ ትግራዋይ ኣእቲና ክንፍርጆም ኣለና። ሓደ ሳዕ እዩ ዝጋገ ሰብ፣ ክልተ ሻዕ ይጋገ። ክልተ ሻዕ ተጋግዩ ሳልሳይ እውን ይረአ። ሎሚ ናይ ትግራዋይ ዘርኢ ኣለኒ ኢሉ ምስዞም ናይ ደገን ናይ ውሽጥን ጸላኢ ኣኪቦም ህፃናት ደቅና ኣብ ውግእ እኮ ሰብኣይ እንተኾይንካ፣ ውግእ እንተኾይኑ ምስ ምሳኻ ዝዋጋእ ኢኻ ትቃተል። ንዓይ እንተቐተለኒ ኣነ እንተቐተልክዎ ዘሎ እዩ። ኣያ ዝሰኣነት ህፃን፣ ኣያ ዝሰኣነ ኣቦን ኣደን፣ ለይትን ቀትርን ጽዒሩ ዝጥረዮ ሃፍቲ ክዝረፍ ከሎ ምስዚ ኮይንካ ደው ምባል፣ ንሕና ኢና ናይ ትግራይ መመሓደርቲ ኢሎም ክዛረቡ፣ ምስ ህዝቢ ትግራይ ኣብ ጸልማት ዘእተዉ፣ በጋጣሚ ናብ ስልጣን ዝመጹ፣ ብናይ ስልጣን ጻምእን ብናይ ግልን ናይ ጉጅለን ጥቕሚ ዝተኣኻኸቡ ናይ ኦሮሞን ናይ ኣምሓራን ሰበ ስልጣናት፣ ምስ እዚኦም ኮይንካ ወታደራዊ ካርታ ዘርጊሕካ፣ በዚኦም ዝኣትዉ በዚኦም ዝወጹ ኢልካ፣ ንህዝቢ ትግራይ። ትግራይ ምግዳል ግን ንዘለኣለም ኣብ ታሪኽ ዘይርሳዕ እዩ። ገለገሊኡ ቃል ሕዚ ኣነ ኣይስማዕማዕን፣ እዞም ከምኡ ዝገብሩ ተጋሩ ባንዳታት እዮም፣ መድሕረርቲ እዮም፣ ኣይገልጾምን እዩ። ትሕቲ ሰብ እዮም። ምናልባሽ ንሕና ምንም ዘይክንብሎም ንኽእል ልቢ ዘለና ሰባት ኢና። ለባም ህዝቢ ትግራይ ይቅርታ በሃሊ እዩ። ይቅርታ ዝብል ግን ይቅርታ ንዝብሎ እዩ። ነዚኦም ሓመድና መሬትና እውን ይቅርታ ይብሉ። ናይዚኦም ሬሳ ክቕበል እውን ሞራል የብሉን መሬት ትግራይ። ከምኡ እዩ እምበር ጠፊእዎም ከ ኣይኮነን። ኣይኮነን። እምበር ህዝቢ ትግራይ ሳቦቶ ናይታ ሕቶ መእሰሪት ከመይ ነይሩ ህዝቢ ትግራይ ኢልኩም ኣብ ቦትኡ ኣሎ። ካብ ዝኾነ እዋን ንላዕሊ ለይትን ቀትርን ጽርግያ ክንሰግርስ ጸላኢ የማነ ጸጋም ኣብ ናይ ከላሽን ርሕቀት ኣዴታት መጽየን ኣብ ጅባና እየን ቆሎን እንጀራን ይበና። በቃ ኣይዞኹም ደቅና ኢለን ስዒመን መሬት ልሒሰን ገለገሊአንስ ሓመድ ንዓና ክሪኣ ከለዋ እንዳልዕላ ኣብ ርእሰን እንዳዘርግሓ ኣብ መቐነተን ዘሎ ቅርሺ እንዳሓዛ ጻብአን ርግኦን ንደቀን ዝበልኦ ኩሉ እንዳምጻ ክንዲ ዝኸኣልናዮ ክንሽከም ብሓንሳዕ በሊዕናስ ነብስና ከፊእና ስለ ዝረኣየና ብሓንሳዕ በሊዕናስ ገጽና ዝምለስ መሲልዎ ዘይገበሮ ነገር የለን። ተወዲኡ። ነዚኣ ዘይትኸውን ህይወት ከዓ ህይወት ኣይኮነትን። ስለዚ እዚ ህዝቢ ትግራይ ደኣ እንታይ 99 ነጥቢ ምናምን ፐርሰንት ህዝቢ ትግራይ ኣብ ጎንና መሲልዎም ይዛረቡ ኣለዉ። እኽሊ ንዕድሎ ኣለና ኢሎም። መን ኣይኮነን። ዓዶም ሚድያ ዓፅዮም፣ መንገዲ ዓፅዮም፣ ዘሪፎም እኳ። ግን መሲልዎም። መንነትና ኣብ ጭንቅላትና እዩ ዘሎ። ኣብታ ለዘበን ዘፍረናያ እኽሊ ኣይኮነትን። እቲ ፅርግያ እውን ብክእለትና ኢና ሰሪሕናዮ፣ ክንመልሶ ኢና። ሃፍትና ይዘርፉ ኣለዉ ኤርትራውያን። ሕጂ ዝገብርዎ ዘለዉ ንግዚኡ ንዓና ይጎድኡና ኣለዉ፣ ንዘለኣለም ዝጎድኦም ቡና። ዓረብቶት መኪኖም ጸጊኖም እውን እዮም መጺኦም ንብረት ክዘርፉ። ፈልጥ ኣብ መረብ መእከብ ገይሮም ንብረት ካብ መረብ ንየ ዝቕበላ ኣረግቶት መኪና ናብ መረብ ዘቕብላ ኸዓ ናይ ተጋሩ ናይ ህዝቢ ትግራይ ሃፍቲ ዝኾና መኻይን ይቀባበሉ ኣለዉ፣ ይወስድዎ ኣለዉ። ግዜ ረኺቦም ኩሉ ዝገበርዎ ይፈልጡ እዮም። ኩሉ፣ ኩሉ ገበሩ። መንነት ተጋሩ ግን ኸይዱ። ንሕና ምሽጥርና ኣብ መንነትና እዩ ዘሎ። ቅድሚ እውን ክንብል የብልናን። ደሓን ጸገማት እዚኡ ክንፈትሖ ኢና። ባዕልና ዝፈጠርናዮ ጸገም እዩ። ሰብ ዝፈጠሩልና ጸገም እዩ። ንፈትሖ ከዓ ንፈትሖ ኢና። ናይ ምፍታሕ ክእለት ኣለና፣ ብቕዓት ኣለና፣ መንነት ኣለና። ንፈትሖ ኢና። ኣብዚ ሰዓት ሰራዊት ትግራይ ንሃደነ ጸላኢ ጭፍልቕ እምበር ዝህደን ኣይኮነን ዝብል ሕቶታት ኣሎ እሞ፣ ስለዚ ንስኻ ከመይ ኢኻ ትገልጾ? ናይ ሰራዊት ትግራይ ብቕዓት ሕዚ ዘሎ ብርኪ ከመይ፣ እቲ ዓርሞሽ እንታይ ይመስል? ቀጻሊ እስኪ እንታይ፣ ናበይ እዩ እቲ ጉዕዞ እስኪ? እቲ ገለገሊኦም ዝገልጸልኩም ኣይክእልን፣ ግን እንዳተመዓራረና ኢና። መንእሰይ ይጎርፍ ኣሎ። ቋንቋና፣ ባህልና፣ ታሪኽና፣ መንነትና፣ ኣነባብራና፣ ባህግና ሓደ ህዝቢ እዩ። ካብቶም ቀደምቲ ህዝብታት እውን ኢና። ምናልባሽ እዞም ሕዚ ግዜ ረኺብና ኢሎም ዝገፍዑና ዘለዉ ንህልውናኦም እውን ዝለዓለ ተራ ተፃወትና ህዝቢ ኢና፣ ፈኸራ ኣይኮነን። ፊደል፣ ሃይማኖት፣ ስርዓተ መንግስቲ፣ ስርዓት ዘለዎ ናይ ኢኮኖምን ማሕበራውን ሲስተም ወይ ስርዓት ዝዘርጋሕና ህዝብታት እዩ። ዕድለኛታት ኣይኮናን፣ ናብ ዝለዓለ ስልጣነ ይከድ። ግን ተመሊስና ተቓሊስና ተዓዊትና ብዘይ ማንም ድጋፍ ናይ ዓወትና ውፅኢት እውን ዘካፈልና ህዝብታት ኢና። ስለዚ ካብዚ ፀገም እዚ ምውፃእ ክንጅምር ከለና እንታይ ዓይነት ተኣምር ከም እንፈጥር እውን ንፈልጥ ኢና። ክእለት ኣሎ ውሽጥና። ብፍታት ቃል ዘጥረናዮ ብዙሕ ክእለት ኣሎ። በቲናዮ ስለ ዘለና ንሰላም ንልምዓት ኢልና ተበታተና። ውሑዳት ብፆትና እዮም ነቲ ክልል ዘመሓድርዎ ነይሮም። ኣብቲ ቃልሲ ዝነበርና መብዛሕትና ናይ TPLF ኣባላትን ናይ ሰራዊት ትግራይን ኣባላት ኣይነበርናን። ሓቂ እዩ። ሕጂ ግን መፂና ኣለና። ልዕሊ 80% ናይ ሰራዊት ኣመራርሓ ምንም ኣይተነኸአን ኣብዚ እዋን እዚ። ክሳብ 80 ክሳብ 90% ብዘይምግናን ኣለና። ግዜ ኢና ስኢና። ምስልጣን እንተኾይኑ ንፈልጦ ኢና። ምውዳብ እንተኾይኑ ንፈልጦ ኢና። ምውጋእ እንተኾይኑ ንፈልጦ ኢና። ውግእን ጦርነትን ኣተኣሳሲርካ መወዳእታ ምብፃሕ እንታይ ምዃኑ ንፈልጥ ኢና። ኩሉ ህዝቢ ትግራይ እውን ይፈልጥ። ናይ ምቅንጃው ጉዳይ ነቀናጅዎ ከዓ ኣለና። እቲ ጎዲልና ዝነበረ ስንዕርዮ ኣለና። ግዜ ረኺብና ከመይ ከም ንዕርዮ ከዓ ሕጂ ኣይንዛረብን። ንዕርዮ ግን ኣለና። ግዜ የብልናን። ለይትን ቀትርን ንስልጥን ኣለና። ለይትን ቀትርን ነቲ መንእሰይ ናብ ቦትኡ ነእትዎ ኣለና። ናብ ቦታ ንክንኣቱ ከለና ከመይ ከም እንሰርሕ ዕዳጋ ሓሙስ ኣርኢናዮ፣ ግጀት ኣርኢናዮ። ኣብ ደቡብ ዝተገበረ ውግእ ኣርዮሞም እቶም ዝነበሩ ብፆትና ብተደጋጋሚ ደንጎላ ኣርኢናዮም። ከመይ ከም ዝተዋጋእና እውን ኣይፈልጡን። መራሕቲ ክፍለ ጦሮም ከቢብና ክንጭፍልቖምሲ እቶም ብድሕሪትን ብቕድሚትን ዝነበሩ ሰምዖም ነይሮም። ኣታ ርድአኒ እንዶ ኢሎም፣ ዋእ ሕጂ ደኣ እንታይ ክገብረልካ ኣይክእልን እዩ ኢሉ። ንንእሽተይ እዮም ምጡና፣ እቲ ናይቲ ግንባር መራሒ ሓድሽ ኤፍሬም ዝበሃል። ንምንታይ እዮም ምጡና መስለካ? ንሱ ሓሙሽተ መኪና ከባቢ ሒዙ እዩ። ድሕሪኡ 14 ዝኾና ነይረን። ድሕሪኡ ከዓ 50 60 ነይረን። ነተን ዳሕረዎት ሃሪፍና። ነተን ንሰን ሒዝዎን ዝነበረ ጉጅለ ግደፍዎ ኢለ ኣሕሊፎም። ምናልባሽ ነቶም ዳሕረዎት ዝበፅሑ ኣይንረኽቦምን ካብ ዝብል ተወዲኡ እዩ። ናይ 10 ናይ 15 ደቂቃ የምልጡ። ዘምለጠልና ነተን ዳሕረዎት ብዙሓት ግን ኣፍታ ንደልያ ከዓ ጌርና። ኣፍታ ንደልያ ከዓ ምግባር ጀሚርና። ንእሽተይ እያ እዚኣ። ዓብዪ ኣይኮነን። በቲ እንሓስቦ ንእሽተይ እዩ። በቲ ክንገብሮ እንደሊ ንእሽተይ እዩ። ካብኡ ንላዕሊ ክንሰርሕ ኢና። ዓቕሚ ኣለና። ሕጂ ኣይሃድናን ኣይኮንኩን ዝብለኩም ዘለኹ። ክሓልሙ እዮም ህዝቢ። ፕላን ክገብሩ እዮም። ናይ ኢትዮጵያ ሰራዊትና በሃልቲ ንዓና ክነኹን ኣይኽእሉን። እቲ ምሽጥር ብግልፂ ክነግረኩም ኣይኽእሉን። ኣይኽእሉን። ኤርትራ ይወፅኡ ሎማዓንቲ። ሰሙን ኣይቕመጡን ኣብ ትግራይ እዚኦም። ሰሙን ኣይቕመጡን። ይፈልጡኻ እዮም ከማን ዘይቕመጡ። ስለዚ ሕጂ ብሻለቃ እያ ብብርጌድ እያ። ከምዚ ከበብናያ በዚኣ ተነስ ኢልካ እዩ። ቀልዲ ኣይከኣልን። እዚ ማለት ግን ገና ኢና። ከይንገና ገና ንውደብ ኣለና። ገና ንስልጥን ኢና። ገና ሓይሊ ክንውስኽ ኢና። ዕጥቂ ፀገም የለን። እተን ሕጂ መሬት ትግራይ ዝረግፃ ዘለዋ ታንክን መድፍዕን ቀሊል ኢና ክንመሓዝ። ምስ ሓዝናየን ከመይ ንጥቀመለን እዩ እቲ ጉዳይ እምበር። ዝደለናዮ ስራሕ ንክንሰርሕ ዝኽእለና ዕጥቂ ኣለና። እንተጎዲልና ከዓ ነማልኦ ኢና። ከመይ ከም እነማልኦ ከዓ ንፈልጥ። ትማሊ እኮ ብብሬንን ስናይፐርን ጥራሕ ኢና ንዋጋእ ነርና። ሕዚ ግን ዶሽካታት ኣሎ፣ ሞርታራት ኣሎ፣ መሊኡ። ሪዘርቭ ዕጥቂ ኣሎ፣ ሰብ መሊኡ፣ ወጣት ይርድኦ ኣሎ። መማረፂ ናይ ህዝቢ ትግራይ ተዓጢቕካ ሕዚ እውን እቲ መስዋእቲ ከይበዝሐ፣ እታ መስዋእቲ ትሓፅር፣ እቲ ስቃይ ናይ ህዝብና ክሓፅር፣ እቲ ኲናት ክሓፅር፣ ሕጂ እውን ተሓባቢርና ናይ ስራሕ ክፍፍል ኣለና። ንገብር ከኣ ኣለና። ኩላህና ተጋሩ። ስንቂ ዘቕርብ የቕርብ፣ ዝጋደል ይጋደል፣ ወዲቡ ኣሰልጢኑ ዘዋግእ ወታደራዊ መራሒ ኣሎ፣ እሱ እውን ስርሑ ይስራሕ። ቀፃሊ ዝኾነ ፖለቲካዊ ስራሕ ህዝቢ ንሰርሕ፣ ንመዓራረ። ምምዕርራይ እንታይ ምዃኑ ሕዚ ትምህርቲ ዘድልዮ ኣይኮነን። እሱ ዘይምግባርና ኢና ተጋጊና፣ ንሱ ንዕረ ሕዚ፣ ንሱ እንተዕሪና ክንቅፅል ኢና። ሰራዊት ሻዕብያ ኣብ ትግራይ መፂኡ እቲ ዝሰራሕናዮ ህንፃታት ይኹን ወይ ተኸልና ናይ ፋብሪካታት ይኹን ወይ ካሊእ ምንቃል ጥራይ ኣይኮነን። ሰብ ከም ሰብ ኮይኑ ፍጡር ኮይኑ ክፍፅሞ ዘይኽእል እምበር ካብ ህዝቢ ኤርትራ ወፂኡ ድዩ ዘብል ትሕቲ ሰብነት ዝኾነ ነገራት፣ ኢኖርማል ዝኾነ ነገራት ክፍፅም እውን ተራእዩ እዩ። ብተመሳሳሊ ናይ ኣምሓራ ትምክሕቲ እውን ተመሳሳሊ ትሕቲ ሰብነት ዝኾነ ናይ እንስሳነት፣ ካብ እንስሳነት ታሕቲ ኢልካ እውን ተቐመጦ ግፍዕታት ርኢና ኢና። እዚ ኩሉ ክፍፀም እንተሎ ንምንታይ? ኤርትራውያን ንነፃነቶም ኣብ ዝገበርዎ ቃልሲ ህዝቢ ትግራይ ኣብ ጎኖም እዩ ነይሩ። ኣጋጣሚ ኮይኑ ኣብ ኤርትራ ብዝተገበረ ውግኣት እውን ካብቶም ዝተኻፈሉ ተጋደልቲ ህወሓት ሓደ ልዕሊ ሓደ ዓመት ምዕባየ መላሎም ሃይለ ይበሃል። ሓደ ዓመት ኣብቲ ናይ መጀመርያ ተቐሚጡ ኣነ ከዓ ቀፂለ። ቢያንስ ካብ ክልተ ገዛ ዓብዪ ንእሽተይንስ ኣብ ዝተፈላለየ ናይ ህወሓት ሰራዊት ከይዱ ምስኦም ክዋጋእ ከሎ 2 ዓመት ምስኦም ተዋጊኡ ማለት እዩ። ምዕባየ ቅድሚ ድሕሪኡ ከዓ እና ኤርትራውያን ንፈልጦም እዮም ደርጊ። እቶም ተጋደልቲ እውን ንፈልጦም። ኣብ ትግራይ እውን ይመፅእ ሓቢርና ንዋጋእ ነርና ንደርጊ ናይ ሓባር ፀላኢ ስለ ዝነበረና። ምስ ዓማ ቀደም ኣብ ዝግበር ውግእ እውን ንፈልጦም እዮም። ኤርትራውያን ከምኡ ኣይነበሩን። ሕጂ እንታይ ከም ዝኾነ ኣይተረድአንን። ፍራስትሬት ገይሮም ኣለዉ መስለኒ ከም ህዝቢ ንድሕሪት ቀሪቡ። ኣብቲ በረኻታት ምስልጣን ጥራሕ እዮም ዝፈልጡ ምስራት። ምምሃር ኣይፈልጡ፣ መንገዲ ምስራሕ ኣይፈልጡ፣ ከተማ ምህናፅ ኣይፈልጡ፣ ልምዓት ኣይፈልጡ። ካብ ዓለም እውን ዝተነፀሉ መሲሉ ይስምዓኒ እዚ። የለዉ። ስለታ ዝፈልጥዋ ኣብ ሳሕል ኮይንካ ምስ ደርጊ ዝገብርዋ ዝነበሩ ውግእ ንነፃነቶም ዘካየድዎ ናይ ዕጥቂ ቃልሲ ኣብኡ ዝፈጠርዎ ወታደራዊ ብቕዓት ንነፃነት ምዃኑ ተረዲኦም ድሕሪ ነፃነት እስኪ ናብ ልምዓት ንእቶ ዝበሉ ኣይመስልን። ኣጀንዳኦም ይቀይሩ መብዛሕትኡ። ስለዚ ነቲ ሕጂ ኣነ ዝተማሃርኮ ዘራርቦ ነይረ። እዚ ናይ ተኣዛዚ ኦፕሬተር ነይሩ ምሳይ ለማቕሚ ይውግዖ ነይሩ። ንሓደ ናብ ባዳ ሓሙሽተ ቶሚን የሚበሉ ሰብ ኣባል ዝነበረ ዘራርቦ ነይሩ። እንታይ ኮይኑ ማለት ናብ ከምዚ ዓይነት ነገር እንታይ እዩ? ውትድርና እኮ ፍሉጥ እዩ። ወታደር ንተፃራሪ ዝኾነ ወታደር ክቐትል እዩ ዝዓጠ። እዚኦም ግን ብዝረኸብዎ ኣጋጣሚ ህፃናት እዮም ዝቐትሉ። መለማመዲ ፈንሽን ይገብርዎ ንትግራዋይ ኤርትራውያን። ንሕና እኮ ተበቲኖም ፀጊምዎም ብዙሓት ኤርትራውያን ኣነ መቐለ ኣብ ኣኽሱም ሽረ ረክብ ነይረ። ፀጊሞም ተበቲኖም መፂኦም እኮ ሓብሒብና ኣብ ትግራይ ደቆምን ደቂ ደቆምን ናብ ዝተሸገርሉ ኣሕዋትና እዮም ኢልና ትሕቲ ሰብ እኮ ይገበሩ ነይሮም። እዚኦም ኣብ በረኻታት ከም እንስሳ ዝሰልጠኑ ወታደር ኣምፂኦም ናይ ኣኽሱም ህዝቢ ይውድኡ። እዚኦም ሰባት ኣይኮኑን። ኣነ ቁፅሪ ሓደ ዝሓዝነሎም ንባዕሎም እዮም። እዞም ህዝቢ እዚኦም ከ ብቐፃሊ እንታይ ዕድሎም? እዞም ሰባት እዚኦም ካብ ጠመንጃ ምትኳስ ወፃኢ ደስ ናብ እንስሳ ዝቐየሩ ወታደር እዮም እዚኦም ዘለዉ። በተለይ እዞም ካብ ቆላታት ኤርትራ ዘምፅኦም ከመይ ከም ዘሰልጥኖም እዮም። ንምንታይ ኢሎም እቶም ትግርኛ ተዛረብቲ ናይ ድጓዕሲ ዋ ግደፉ እንዳበልናዮም እኮ ኣብዮምና። በቃ እዞም ኣብዚ ሽልም ዘለዎም እሶም እዮም እንዳመፁ ሰብ ዝቐትሉ ዘለዉ ኢሉ ትወዲ ቃል በቃል ኣሎ። ዋላ ኣብ ቴሌቪዥን እውን ክሪእዎ ትኽእሉ። ቃል በቃል ኣታ ግደፉ እንዳበልናዮም ሰብ ግን መራሕቶም ግን እቶም ናይ ድጓዕ ይፈልጥ። እቶም ናይ ከበሳ ኤርትራ፣ እቶም ናይ ድጓዕታት፣ እቶም ዝቐትሉ ዘለዉ ናይ ጭካነ ነገር ናይ እንስሳ ሓለውቲ እዮም ነይሮም ኣብቲ በረኻታት። ጀስት ተምፂሞም ናይ ድንቁርና ነገር እዮም ነይሮም። እዚኦም ተመሊሶም ነቲ ኤርትራዊ እውን ከጥፍኡ እዮም። ሰባት ኣይኮኑን። ወታደር እኮ ሕሊና ዘሎ ወታደር እኮ ዲስፕሊን እዩ። ኣብ ዝኾነ ኢንተርናሽናል እውን እኮ ወታደር እንተኮይንካ ዕላማ ኣለካ። ንዝተዋሃበካዮ ግዳጅ ኢኻ ትፍፅም እምበር ስኢልካ ገባር ኣይትበል። እዚኦም እኮ ሰብ ርአና እኮ እዩ ሞታር ኮይኑ። ብባህልና እኮ ኤርትራውያንን ተጋሩ ነውሪ እዩ። ሰበይቲ ምግሳስ እኮ ነውሪ እዩ። ምክንያቱ ሓደ እዩ ባህልና ፈልጦ እዩ። 10 ኮይኖም ሓንቲ ጓል ይደፍሩ። እንታይ ዓይነት ኣተሓሳስባ እዩ? ተጋሩ ኣይንገብሮ፣ በፍፁም ኣይንገብሮ። ኣነ ንኩሉ ትግራዋይ ወኪል ክዛረብ እየ። ኣይንገብሮ። እንታይ ዓይነት እንስሳ ሰብ ከም ዝፈጠሩ ክርደና ይከኣል። ዘሕዝነካ ከም ህዝቢ ንባዕሉ። ምናልባሽ ንዓና ፋብሪካ እዮም ወሲዶም። መኻይን እዮም ኣኪቦም ወሲዶም። እኽሊ እዮም ናይ ሓደ ዘመን እኽሊ ዝሕረስ እዮም ኣኪቦም ወሲዶም ማለት። ምናልባሽ ማንካ፣ ሽኳ፣ በሪ ናይ ገዛ፣ ኣንሶላ፣ ምናምን ኣራርዮም ወሲዶም ይውሰዱ ወላ። ሕሊናን ጭንቅላትን ናይ ትግራዋይ ግን ክወስዶ ይኽእሉ እዮም። እቲ ፋብሪካ ፅባሕ ክሰርሕ እዩ። ኣነ ንሰይ ይሕርቀኒ። ሕዚ ዓዲግራት መድሓኒት ፋብሪካ ከምዚ ኮይኑ፣ ዓድዋ ጨርቃ ጨርቂ ፋብሪካ ከምዚ ኮይኑ፣ መኻይና ተወሲደ፣ ከምዚ ናይ መስፍን ኢንጂነሪንግ ከምዚ። ኣነ ብዙሕ እዚ ግምት ኣይህቦን። ካብኡ ንላዕሊ ዝጎድኡና ካልእ፣ ካብኡ ንላዕሊ ይጎድኡና። ኩላህና እውን ክነትኩረሉ ዘለና ንሱ ኣይኮነን። ባህሊ ኣለና። ደቅና ወሊድና ዓቢና ብስነ ስርዓትና ደቅና ነምሮ። እቲ ዝለዓለ ጉድኣት ንትግራዋይ እዚ ምንም ዘይፈልጡ ህፃናት ምጭፍጫፎም እዩ ዘሕዝነካ። ኣብ ኮብልስቶን ናይ ኣኽሱም እዮም መናእሰይ ጭፍጭፍ። ንልምዓት ዓዲ ኢልና ዝሰራሕናዮ ካብኦም ተምሃሩ እምበር ኣብ ኮብልስቶን ሰላም ኣሎ ኢሎም ንፋስ እንዳተረቑ ቡና ሰትዩ መናእሰይ እዮም ቀቲሎም። ንምንታይ ትግራዋይ ኮይንካ ኢልካ ይቐትል? የስ ተጋሩ ኢና ያ። ሓደ ሓደ ግዜ ንምንታይ ህወሓት ደገፍካ ኣለዎ? ሓደ ዘይርድኦ ነገር ኣሎ። ዋላ እቶም ናይ ኢትዮጵያ ሰበ ስልጣናት፣ ዋላ ናይ ኤርትራ ሰበ ስልጣናት፣ ዋላ ካልኦት ዘይርድኦም ኣሎ። ህወሓት ማለት ናይ 60 70 ማእኸላይ ኮሚቴ ኣይኮነን። ህወሓት ናይ ብሄራዊ ክብርን ነፃነቱን ተምሳሌት እዩ። ዝውዳበ እዚ ኣብኡ ዘሎ ፀገም ከመይ ንፍታሕ ንዓና ይግደፎ። እንታይ እዩ? መን እዩ ተሰግሲጉ ዘሎ? ፀገም ኣለና ዶ? ንሕና ንፍታሕ። ህወሓት ማለት እኮ ንብሄራዊ ነፃነቱን ክብርን መሪሑ 17 ዓመት ሙሉእ ኣሴት እዩ። ክትቕይሮ ኣይትኽእልን። ዝኾነ ትግራወይቲ ገጠር ከይድካስ ንህወሓት ዘዋርድ ነገር ተዛሪብካ ክትቅበለካ ኣይትኽእልን። ምክንያቱ ህወሓት ማለት ነብሲ ወከፍ ገዛ እዩ። ሓደ ሓደ ግዜ ዘይርድኦም ሰባት ኣለዉ። ኣብ ህወሓት ዘሎ ፀገም ንዓና ንተጋሩ ይግደፎ። ናትና ጉዳይ፣ ናይ ገዛና ጉዳይ። ንህወሓት ንTPLF ኣይትደግፉ፣ ንመንግስቲ ክልል ትግራይ ኣይትደግፉ፣ ንተጋደልቲ ትግራይ ኣይትደግፉ ኢሎም እዚኦም ክዛረቡ ይኽእሉ። ንመን ደኣ ክደግፍ? ደቁ እኮ እዮም። ስለዚ ናይ ድንቁርና ናይ ኣምሓራ ቂም በቀል እዩ። ምክንያቱ እዚኦም ኣብ ዝሓለፈ እዋን ንደርጊ ዝመርሑ ዝነበሩ ንሶም እዮም። ናይ ኣምሓራ ሰብ ስልጣናት እዮም። ኣንበርኪኽናዮም። እኳ ኣንበርኪኽናዮም። ሕጂ ከዓ በይኖም ክመፁ ኣይኽእሉን እዮም። ኣይኽእሉን። ፅባሕ እውን ኣይመፁን፣ ድሕሪ ፅባሕ እውን ኣይመፁን። ርግፀኛ ኮይነ እዛረብ። ስለዚ ግዜ ረኺቦም፣ ሻዕብያ ኣተሓባቢሮም፣ ምዕራብ ኣተሓባቢሮም፣ እዞም ኣብ ናይ ኢትዮጵያ ፖለቲካዊ ስርዓት ኣጋጣሚ ኮይኑ በምሓሩ ንማእት ዓመት ዝተገዝኡ ናይ ኦሮሞ ህዝብታት ካብ ጭቆኖም ወፂኦም ኣብ ልምዓትን ኣብ ሰላምን ጉዕዞ ዝነበሩ፣ ምስ ህዝቢ ትግራይ ምንም ጉዳይ ዘይብሎም፣ ምንም ጉዳይ ዘይብሎም፣ ከም ህዝቢ ናይ ባዕሎም መሰል ዓርሰ ውሳነ ኣረጋጊፆም ዝነበሩ ህዝብታት ዝተወሰኑ ዝተታለሉ ሰበ ስልጣናት ምስ ናይ ኣምሓራ ሰበ ስልጣናት ተሓባቢሮም ኤርትራ ኣምፂኦም ናይ ስልጣኖም መለማመዲ ገይሮምና። የቐንየልና፣ ክሓልፍ ችግር የለን፣ ክሓልፍ። ንሕና ኣይበደልናን፣ ኣይንብድልን፣ ፅባሕ እውን ኣይንብድልን። ንሕና ከም ህዝቢ ክንብድል ኦሮሞ፣ ኣምሓራ ምንም ሕልሚ የብልና። እንታይ ገይሩና? ሰበ ስልጣናት ኣምሓራን ኦሮሞን ግን መለማመዲ ስልጣኖም ገይሮም ንህዝቢ ትግራይ። ንህወሓት ዘጥፍኡ ዘለዉ መሲሎም ወይ ዝተወሰነ ንጋደል ዘለና ተጋደልቲ ይመስሎም። እቲ ግጥሚያ እውን እንተዝኸውን ምኣኸለ። እቲ ግጥሚያ ምስ ህዝቢ ትግራይ ኮይኑ ዘሎ። ስለዚ ኣነ ናይ ኣምሓራ ፋኖ ብዙሕ ይሕዘሎም። ያው ኣመሎም እዩ። ኣብ ፉከራ እዮም ዝነብሩ። ካብ ፉከራ ሓሊፎም መሬት ዝረገፀ ስራሕ ክሰርሑ ዝኽእሉ ኣይኮኑን። ነቶም መናእሰይ ናይ ኣምሓራ ግን ኣታሊሎም እዮም። ነቲ ህዝቢ ግን በቲ ሓደ ገፅ ብዙሕ እንታይ ሽሙ ይንገሮ። ምንም ኢንፎርሜሽን እውን የብሉን። ናይ ኣምሓራ ህዝቢ ኣነ ትኽክለኛ ኢንፎርሜሽን ብዛዕባ ትግራይ ዘሎ ግፍዒ እንታይ እዩ ዝግበር ዘሎ እውን ዝፈልጥ ኣይመስለንን። ዓፅዮም ካብ ሚድያ፣ ዝሰኸረ መንእሰይ ኣሎ፣ ሆሆ ዝብሎ፣ በቃ ትግሬ ቀለሙን ይዋግኦም ዘሎ። ኣብ ኲናት ኣካል እዩ። ኣኽሱም፣ ሽረ፣ ዓድዋ፣ ተንቤን፣ ዓዲግራት እውን ይዋግኦም ዘሎ። እቲ ሕጂ ዘሎ ውግእ ክድመር ከሎ ኲናት እዩ። ኲናት። ኲናት እዩ ዘሎ ህዝቢ ትግራይ። ማይጨው ብምሉኡ ራያ ይዋጋእ እዩ ዘሎ። ጠበንጃ ክትኩስ ከሎ ጥራይ ኣይኮንካን ትርኢ። ነቲ ጠበንጃ ክትኩስ ዝገብሮ ኣተሓሳስባ ብድሕሪት እዩ። እዚ ከዓ ክድገፍ ኣለዎ ብደገ እውን። ስለዚ እቶም ሙሉእ ዓለም ዘለዉ ተጋሩ ኣብ መኸተ ናይ ትግራይ ኣብ ሓደ ውግእ ዘይኮነ ሰብ ኩሉ ኣብ ድሙር ከዓ ኣብቲ ጠቕላላ ኲናት ደጀን እዮም ይሰርሑ ኣለዉ። ብጣዕሚ ውፅኢታዊ እውን ይኾኑ ኣለዉ። ኣንተ እውን ከም ዝገለፅኩልኩም የቐንየልና። ንሰምዖ ኣለና ኢና። ሰራዊት እውን ይሰምዖ ኣሎ፣ ህዝቢ እውን ይሰምዖ ኣሎ። እንታይ ደኣ እሞ ትብሉ? ዓድኹም እዩ፣ ኣሕዋትኩም እዮም፣ ወለድኹም እዮም። ዓድኹም እዩ ተደፊሩ። ካብዚ ንወፅእ ሓቢርና ኢና። ነዚ ኣሚንኩም ዘይጥንክርኩም ስራሕኩም ንዘለኣለም ይምስገኑ። እታ በብግዚኡ ደቅኹምን ባዕልኹም እናመፃኹም ትርእይዋ ዝነበርኩም ኣኽሱም፣ መቐለ፣ ማይጨው፣ ኩሉ መሬት ትግራይ ብዕሱባት ናይ ደገ ሓይሊ ትርገፅ ኣላ። ደሓን ተውጠፈ መዝናነዪ ኢልና ዝሰራሕናዮ ዓንዩ ክኾን ይኽእል እዩ። ካብኡ ንላዕሊ መዝናነዪ ሓቢርና ንሰርሕ። እተን ፋብሪካ ጠፊአን ዘለዋ ምንም ብኡ ቅንሞ ኣይንብልን፣ ክንሰርሖ ኢና ፅባሕ። መንነትናን ጭንቅላትናን ይተሓደግ እምበር እዚኣ ኣይግድሸንን። ዘግድሸኒ እቲ ህይወት ሰብ ዝቕጠፍ ዘሎ ኣብ ዘይፈልጥዎ ህፃናትን ኣዴታትን ግን ሕማቕ እዩ። እሱ ግዜ እንተወሲዱ እዩ ሕማቕ ካብ ኩሉ ንላዕሊ። ካብዚ ቀልጢፍና ንውፃእ። ናይ ውሽጥና ጉዳይ ምንም ፀገም የብሉን። ኣጀንዳና ውሽጥና እንተገይርና ኩሉ ዓቕሚ ኣለና። ኣብ ወፃእ ዘለዉ ተጋሩ ኣብዚ ሕጂ እዋን ኩሎም ፈሊጦም እዮም ምኽንያቱ እንተፈሊጦም ናይ ባዕሎም እዩ እቲ ጉዳይ። ተቓሊስና፣ ተዓዊትና፣ ሰላም ኮይኑ ኣብ ዓዲ ዘለና እውን ኣብ ትምህርቲ፣ ኣብ ንግዲ፣ ኣብ ውሽጣዊ ጉዳይና ንወፃኢ ዕድል ዝረኸቡ እውን ዝሐሸ ናብራ፣ ዝሐሸ ትምህርቲ፣ ዝሐሸ ፍልጠት ክረኽቡ ኮይዶም። ብዙሓት ምሁራት ተጋሩ እዮም ዘለዉና ዘኹርዑ። እዚኦም ኣብዚ ሕጂ እዋን ብዝገርም መንገዲ ተወዲቦም ኣብ ኣውሮፓን ኣብ ኣሜሪካን ኣካል ዓለም ኢና ተጋሩ ይብሉ ኣለዉ። ኣካል ኢትዮጵያ ኢና ኣይበሉን፣ እንኳዕ ዘይበሉ። እንኳዕ ዘይበሉ፣ ኣይበሉ ብቐፃሊ እውን። ካባይ ንላዕሊ ዝተምሃሩ እዮም፣ ይፈልጡ እዮም። ዓለም ዝፈልጡ እዮም። ኣካል ዓለም ኢና። እዛ ሕጂ ዘላ ዓለም ካብ እትምስረት ጀሚርና ነዛ ዓለም እዚኣ ኮንትሪቢዩት ዝገበርና ህዝቢ ኢና። ብሃይማኖት፣ ብታሪኽ፣ ብስልጣነ፣ ብኩሉ ናይ ዓለም ህዝብታት መፂኦም ዝመራመርሉ ዓዲ እዩ። ስለዚ ሕዚ ንብሎም ዘለና ንሕና እውን ንሶም እውን ዝገብርዎ ዘለዉ ኣካል እታ ዓለም ኢና እሞ ክንነብር መብት ኣለና እሞ ግዝያዊ ልዕልና ረኺቦም ምዕራብን ናይ ኣምሓሩ ሰበ ስልጣን፣ ናይ ኦሮሞ ሰበ ስልጣንን ናይ ቂም በቀል መዋፅኦ ዝገበሩና ናይ ኤርትራ ሰበ ስልጣንን የጥፍእዎ ኣለዉ እቲ ህዝቢ። ስለዚ ሓግዙና ይብልዎም ኣለዉ፣ ይድመፅ እውን ኣሎ። ውፅኢቱ ብቐፃሊ ንሪኦ። ናይቲ ብቐፃሊ ንሪኦ ውፅኢት ግን ቁፅሪ ሓደ ኣብ ትግራይ እዩ ዘሎ፣ ከይንጋገ። ነዚ ክድግፉና ከለዉ ንሶም ግን ክደንቕ እዩ። ኣንተ ሓደ ዘረባ ተዛሪበኩም ነይረ። ብውትድርና እንድሕር ናብ ኲናት ኣቲኻ፣ ኲናት ኩሉ እዩ። እቲ ናይ ኲናት መግለፂ ጠበንጃ እዩ። ነቲ ጠበንጃ ውፅኢታዊ ዝገብሮ ግን ኩሉ እዩ። ዲፕሎማሲ እውን እዩ። ናይ ኢኮኖሚ፣ ናይ ሎጂስቲክስ ድጋፍ እውን እዩ። ምስ ካልኦት ህዝብታት ደገፍቲ ህዝቢ ትግራይ ክኾኑ ዝኽእሉ ህዝብታት ዓለም እውን ምትእኽኻብ እዩ። ኲናት ኩሉ እዩ። ኣነ እቲ ሕጂ ዝገበርዎ ተሓባቢርካ ህዝቢ ትግራይ ናይ ምጥፋእ ኣጀንዳ ንዓና ዓብዪ ትምህርቲ እዩ። ንሶም ይመሃርሉ ኣይመሃርሉ ንባዕሎም እምበር፣ ኤርትራውያን ከም ህዝቢ ኤርትራውያን ኮይኖም ክቕፅሉ እዚ ሕጂ ዝገብርዎ ዘለዉ ኣካይዳ ቁፅሪ ሓደ ዝጎድኦም መጨረሻ ንዖም እዩ። ፅባሕ እንድሕር ፅባሕ ዝጎድኦም ንዖም እዩ። ንሕዚ ንዓና ይጎድኦም እዩ። ኣምሓሩ ብዝተወሰኑ ኢሊታት ኣተሓባቢሮም፣ ኤርትራ እውን ኣተሓባቢሮም ዓወት መሲልዎም፣ ኦሮሞ እውን ኣተሓባቢሮም ዓወት መሲልዎም። እንዳ ማርያም ፅዮን እዮም ዘጥፍኡ ዘለዉ። ፅባሕ ክሳሎም ንኣኽሱም ክመፁ ከለዉ እንታይ ሒዞም ከም ዝመፁ ሻው ክንሪኦም ኢና። ኣኽሱምን ላሊበላን፣ ካብ ላሊበላ እውን ቀፂሉ ናይ ጎጃምን ጎንደርን ናይ ሃይማኖት ማእኸሎም መበቆሉ ማርያም ፅዮን እዩ፣ ይፈልጡ እዮም። ነዚ እዮም ዝፃወትሉ ዘለዉ። ኣነ ናይ ታሪክ ምሁር ኣይኮንኩን፣ ግን ኣብ ፖለቲካ ዓለም፣ ኣብ ውትድርና ዓለም፣ ኣብ ናይ ኢትዮጵያ ጉዕዞ ዕበይ ንኣስ ኣብ ዝሓለፈ 41፣ 42 ዓመት በዚ ዕድመ እዚ ነይረ እየ። ከም ህዝቢ ንሕና ንማንም ህዝቢ ኣይበደልና። ኣይመፀናን እውን። ክመፀና እንተኢሉስ ኣይመፀናን። ሓደ ግዜ ሲ ክነግረኩም። በቃ ከመይ ዝበልና ሰባት ምዃንና እዩ ዝገርመኒ። ዝኾኑ ተማሪኾም ዝነበሩ ክልተ ሞት ኣለቃታት ኣምሓሩ እዮም። ተባሪሮምስ ናብቲ ዘለኽዎ ኣምፂኦሞም ተጋደልቲ። እና ናብ ወታደር ኢትዮጵያ ኣይንኣቱን፣ ወይ ትቐትሉና እንተኾይንኩም እንተዘይኮይኑ፣ ወይ ንዓድና ክንከድ እንተዘይኮይኑ ኢሎም። ኣይዞኹም እዞም ኣሕዋተይ፣ ኣተባቢዐ፣ ገንዘብ ሂበ። በዚ ጌርኩም፣ በዚ ደርግ ኣሎ፣ በዚ ንሕና ኣለና፣ በዚኣ ጌርኩም ንጎጃምን ንወሎን ኪዱ ኢለዮም። ምናልባሽ ብህይወት ተሃልዮም ክዛረቡ ይኾኑ። ብቐዳማይ ኣብ መንገዲ፣ ኣብ መንጎ መቐለን ሽኸትን መኻይን ኣኪብና በትን በትን ዝመፃ ነምህሮም ነይርና እና ሓደ 10 ዝኾኑ ኣምሓሩ ሽፈራት ነይሮም እና ምስ ረኣዩና ኣንቀጥቂጦም ረኺበዮም። ንቐትሎም እዩ መሲልዎም። ንሕና ኣይንቐትልን። ኣይንቐትልን። ኣሕዋትና እዮም። ዝዓበደ ናይ ኣምሓራ መሪሕነት ህዝቢ ትግራይ ይጭፍጭፍ ኣሎ ኢልና ኣምሓራ ይረኸብና ኢልና ኣይንቐትልን። ስለዚ ነቶም ዝዓበዱ ናይ ኣምሓራ መራሕቲ ኣይትዕበዱ። ወይ ከዓ ዝዓበደ ሰብ ብሕክምና ኣይድሕንን። ሳፕረስ ኢኻ ትበሃል፣ ቢያንስ ካብኡ ከይኸፍእ ኢኻ ትገብሮ። ስለዚ ነዚኦም ከዓ ህዝቢ ኣምሓራ እቶም ዝዓበዱ መራሕቱ ክሰክን ክሰኽኑ ናብ ቦትኦም ክመፁ ባዕሉ እቲ ህዝቢ ይግበሮ። ዓቢዶም እዮም ዘለዉ። ህዝቢ ኣምሓራ ከም ዘይዓብድ ይፈልጥ እዩ። ስለዚ ንሕና ግን ኩሉ ግዜ ጥዑያት ኢና። ንኦሮሞ እውን ከምኡ ብስልጣን ዝዓወሩ ሰበ ስልጣናት ኣለዉ። ሕዚ ናይ ኣዲስ ኣበባ ወንበር ተቆፃፂሮም ምስ ናይ ኤርትራን ናይ ኣዕራብን ጀነራላት እንዳተሓባበሩ ዘይፈልጥዎ ካርታ ዘርጊሖም፣ መእተውን መውፅእን ከስእንዎ ንህዝቢ ትግራይ ይፅዕሩ ኣለዉ። ዘይፈልጥዎ ካርታ ኣይፈልጥዎን። ዝፈልጡ መሲልዎም እምበር እቲ ካርታ እውን ኣይፈልጥዎን እዮም። ስለዚ ህዝቢ ኦሮሞ ከም ህዝቢ ኣመስግን፣ ንመራሕቱ ግን ይቆፃፀር። ተጋሩ ናበይ ንኸይድ ተልካኒ ግን ሓደ ይመልሱ። ናይ ተጋሩ ኣጀንዳ ካብ ሕጂ ንደሓር መቐለ እዩ ዘሎ፣ ኣዲስ ኣበባ ኣይኮነን። ናይ ተጋሩ ኣጀንዳ ኣኽሱም እዩ ዘሎ፣ ኣዲስ ኣበባ ኣይኮነን። ናይ ተጋሩ ኣጀንዳ ሽረ፣ ዓድዋ፣ ዓዲግራት እዩ ዘሎ፣ ኣዲስ ኣበባ ኣይኮነን። ናይ ተጋሩ ኣጀንዳ ተንቤን እዩ ዘሎ። ናይ ተጋሩ ኣጀንዳ ኣብ ጎቦታት ማይጨውን ኣላጀን እዩ ዘሎ። ክንቅየር ኣለና በተሓሳስባ ካብ ሕጂ። ቁፅሪ ሓደ ኣጀንዳና ሕዚ ብዛዕባ ኣምሓራይ ኦሮሞ፣ ብዛዕባ ኤርትራ ኣይኮነን። ቁፅሪ ሓደ ጥራሕ ኣይኮነን፣ ቁፅሪ ክልተ እውን። ቁፅሪ ሓደ ጥራሕ ኣይኮነን፣ ቁፅሪ ሰለስተ ኣርባዕተ እውን ይቐፅል። ኣጀንዳና ኣብ ባዕልና ይኹን ካብ ሕጂ። ንሕና ተቓሊስና ሰላም ረኺብና ኣብ ዝሓለፈ 30 ዓመት ተማሂርና ኢና። ብዙሓት ኣሕዋትና ወፃእ ከይዶም ተማሂሮም እዮም ሕዚ እውን ደቅና። ብዙሓት ተጋሩ ናይ ፖለቲካ፣ ናይ ኢኮኖሚ፣ ናይ ሕክምና፣ ናይ ኢንጂነር፣ ናይ ታሪክ፣ ናይ ኩሉ ምሁራት ኣለውና። ብዙሕ ምሁር ኣለና። እቲ ሕጂ ዘሪፎሞ ዝኸዱ ንብረት፣ እቲ ዝወስድዎ ዘለዉ፣ እቲ ዘዕንውዎ ዘለዉ፣ ኣብ መንነትና ጥራሕ ኣይንንበርከኽ እምበር፣ ንብረት ወሲዶምላ ኢልና ሕዚ ቅንውንው ኣይንብል። ግን ንምለሶ እቲ ኣጀንዳ። ንመሰል ዓርሰ ውሳነና ኢና መስዋእቲ ከፊልና። ንመሰል ዓርሰ ውሳነ ከዓ ሕዚ እውን ንቃለስ ኣለና። እሱ ንህዝቢ ትግራይ ይበድሉ። ከም ተራ ትግራዋይ እንተሓቲትካኒ፣ ሻው ኣብ ኣጀንድኡ ዘለና ሓሳብ ከቕርብ። ካብ ኩሉ ንላዕሊ ግን ኣጀንዳና ባዕልና ንግበር። ሕዚ እውን ፀገማት ኣለውና ዘይፈታሕናዮም። ናይ ፀጥታን ድሕንነትን ስግኣት ጥራሕ ዘይኮነ ጦርነት ወይ ድማ ኲናት ኢና ዘለና። ነዚ ኲናት እዚ ከመይ ንዕወቶ ሕዚ ቀዳማይ ኣጀንዳና ንሱ። ብስሬና ኢና ሕዚ እውን ንነብር። ህዝቢ ዓለም ኣካል እቲ ዓለም ኢኹም እሞ ክንሕግዘኩም ኢና እንተኢሉ ዌልካም፣ ይሓግዝ። ካብቶም ዝኸሓደትና ሃገርን ናይ ኣዲስ ኣበባ ሰብ ስልጣናትን ንህዝቢ ትግራይ ዝጠቅም ነገር ክመፅእ ኢልና ግን ቅንጣት ታክል ከይንሓስብ፣ ከይንታለል። ኣይኸውንን፣ ኣይኸውንን። ኣጀንዳና ንቐይር፣ ፖለቲካዊ ኣጀንዳና ንቐይር፣ ናይ ፀጥታ ድሕንነትን መዋቕርና ነስተኻኽል፣ ናይ ኢኮኖሚ ኣካይዳ ናታ ዘላትና ሃፍቲ ከመይ ጌርና ንምርሓያ ነመዓራሪ፣ ዋላ ጠሚና መንነትና ግን ከይንሕደግ፣ ዋላ ጠሚና ደሓን እኽሊ እንተስኢና እየ ዝብል። ዓየ ኣለና፣ ዓኾ ኣለና፣ ጋባ ኣለና፣ ካልኦት ዘይገለፅኩም ዛፋት ኣለውና። ዛፍና ሸምጢጥና በሊዕና እውን ብመንነትና ተመሊስና ካብቲ ሕጂ ዘሎ ንላዕሊ ብራኸ ክንከድ ንኽእል ህዝቢ ኢና። እዚ ሓሲብና ዘይምምዕራይና ኢና ተጋጊና። የዋሃት ኮይና። ኣሚንናዮም። ኣሚንናዮም። ጠሊሞምና። ግን ገፊዖምና። ግን ከም እንስሳ ሪኦምና። ግን ሕጂ ኮይኑ ዘሎ ታሪኽ ካሊእ ናይ ታሪኽ መዘወር ተቐይሩ እዩ። ቀይርና ከም እንወፅእ ከዓ ንፍለጥ። ነዚ ንምግባር ገዛ ዕዮና ንስራሕ። እዚ ኤርትራ ከምዚ ገፊዖምና፣ ኣምሓሩ ከምዚ ገፊዖምና፣ ናይ ኦሮሞ ሕጂ ስልጣን ዝሓዙ ንፓርላማ ኣታሊሎም፣ ህዝቢ ኣታሊሎም፣ ብናይ ሓሶት ፕሮፓጋንዳ ተመላኺዖም፣ ግን ሓሶት። ካብ ኤ ክሳብ ዜድ ሓሶት። ምኽንያቱ ይፈልጡ እዮም። ንሕና ከም ህዝቢ በቲ ዝነበረና ኣካይዳ እንተኸይድና፣ ናይ ሻጥር ፖለቲካ ኣብ ኢትዮጵያ ከም ዘይሰርሕ ስለ ዝገበርና፣ ናይ ሻጥር ፖለቲካ ኣብ ኢትዮጵያ ንምስፋን ኩሉ ክግበር ዝኽእል ነገር እዮም ዝገብሩ ዘለዉ። ስለዚ ንሱ ኣይናዳምፆ ባህሊ ሕዚ በቃ ንውፃእ ካብዚ። ኣብ ወፃእ ዘለዉ ተጋሩ ብዝገርም መንገዲ ዘኹርዕ ስራሕ እዮም ዝሰርሑ ዘለዉ። ብሽም ህዝቢ ትግራይ፣ ብሽም መሬት ትግራይ ከመስግኖም እፈቱ። ደቂ መን ኮይኖም? ሓመድ ትግራዋይ እዩ፣ ኣዶ ትግራወይቲ፣ ማይ ትግራይ፣ ጎቦታት ትግራይ እናረኣዮም ተማሂሮም ንደገ ወፂኦም እንኳዕ ወፁ። ሓደ ሓደ ግዜ እንታይ ይብል ነይረ? ኣብ ውትድርና ዓለም ዘለና ኢሊት፣ ኣብ ፖለቲካ ዓለም ዘለና ኢሊት ተጋሩ፣ ኣብ ኩሉ ሞያ ዘለኹም ተጋሩ ኢሊት፣ ብዝኾነ መንገዲ፣ ብዝኾነ ኣጋጣሚ እንተዳኺሞምና፣ እቶም ኣብ ወፃኢ ዘለዉ ተጋሩ ነዚ ቀይሮም ደቆምን ባዕሎምን ሒዞም መፂኦም እዛ መሬት፣ እዛ ዓዲ፣ ዓዲ ከም ዝገብርዋ ዘተኣማምን ነገር እዮም ዝሰርሑ ዘለዉ። ክገብርዎ ኸ እዮም። ሕጂ ዝሰርሕዎ ዘለዉ ስራሕ ዝገርም እዩ። ኣጋጣሚ ኮይኑ ኣብ ኣውሮፓን ኣብ ኣሜሪካን ሰባት ኣለዉ። ኣብ ሱዳን እውን ተመሳሳሊ፣ ኣብ ማእኸላይ ምብራቕ እውን ተመሳሳሊ፣ ኣብ ገለገሊኡ ቦታ 24 ሰዓት ኣብ ስራሕ እዮም። ስርሖም ገዲፎም፣ ስርሖም ገዲፎም ይግብኦም እዩ። እንታይ ደኣ ክገብሩ? ደቂ መን ኮይኖም? ንሕና ከዓ ኣጋጣሚ ኣብቲ ሜዳ ኣለና። እታ ሜዳ ትግበር ንሰርሕ። እሶም ከዓ ኮይኖም ለይትን ቀትርን ይሰርሑ ኣለዉ። ኣይዞኹም የቐንየልና። እቲ መሬት እውን የመስግነኩም ኣሎ በሉለይ። እቲ መሬት እውን የመስግነኩም ኣሎ። ሰባት ጥራሕ ኣይኮናን፣ ኣሕዋትኩም ጥራሕ ኣይኮናን። እቶም ጎቦታት ተጋሩ እውን ኣፎም ከፊቶም የቐንየልና ይብልኩም ኣለዉ በልዎ። ክሰርሑ ከዓ ኣለዎም። ምምሃር ተመሊሱ ንትግራዋይ እንተዘየገልጊሉ ዋጋ የብሉን። ተማሂሮም እዮም፣ ዕድል ረኺቦም እዮም፣ ይንቀሳቐሱ እዮም፣ ኣክሰስ ኣለዎም። ነዚ ተጠቒሞም ይቃለሱ ኣለዉ። የቐንየልና። ግን ንቀየር። ንቀየር። ኣብ ናይ ባዕልና ኣጀንዳ ንእቶ። ኣጀንዳና ከም እነሳኽዖ ርግፀኛ እየ። እቲ ጉዕዞ ብሩህ እዩ። ቅንውንው እውን ኣይንብል። ከምንም ኣይጠቕመናን። ሕዚ ከምዚ ኮይንና፣ ከምዚ ተበዲልና፣ ኦኬ፣ ኮይና ኣሎ። ካብኡ ከይኸፍእ ንሕፀሮ። ምሕፃር ከዓ ይከኣል እዩ። ንኩሉ ህዝቢ ትግራይ የመስግን። ቁፅሪ 1 ነዴታትን ህፃናትን ተጋሩ ኣይዞኹም። ቁፅሪ 2 ንወለድናን መናእሰይን ተጋሩ ኣይዞኹም። ቁፅሪ 3 ንዝተፈላለዩ ሕብረተሰብ ክፋል ናይ ትግራይ ብምሉኦም ኣብ ከተማን ገጠርን ዘለዉ የቐንየለይ። ሕጂ እቲ ኩነታት ንረዳዮ። ነቲ ኩነታት ዝምጥን ኣካይዳ ንከተል። እቲ መስዋእቲ ነሕፅሮ፣ እቲ ዓወት ኣይቐርን። ኣንቱም ምስ ብልፅግና ሽሙ ግን ናይ ዒዋሉ ስብስብ ኣባል ኮይንኩም ንተጋሩ ትብድሉ ዘለኹም ተጋሩ ግን ሰለስተ ኣማራጭ ኣለኩም በሉ። ሓደ ኣቑሙ፣ ኣቑሙ። ካብ ናይ ጥፍኣት ህዝቢ ትግራይ ዝተሓባበረ ሓይሊ ውፁ። ሓደ እዚ እዩ። ካልኣይ እንተኽኢልኩም ተሓባበሩ። ብናይ ታሪኽ ምዕራፍ ንዘለኣለም ከይትጥየቑ ተሓባበሩ። በቲ ዝለዓለ ደረጃ ምትሕብባር እዩ። በቲ ዝነኣሰ ደረጃ ጠጠው ምባል እዩ። ሳልሳይ ግን እንድሕር ዘይተተሓባበሩ ዕድልኩም ዘለኣለም ኣብ ጸሊም መዝገብ ናይ ትግራዋይ ክትኣትዉ ኢኹም። ክነእትዎም እውን ኣለና። ካብ ሞት ንላዕሊ እዩ እዚ። ቀጺሉ ዘሎ ባዕሉ ህዝቢ ትግራይ ይፈርዶ። ከምቲ ዝበልኩም፣ ናይ ኣምሓራ ምልሻን ፋኖን እውን ተታሊሉ ኣብዚ ግፍዒ እዚ ተሳቲፉ ኣሎ። እታ ዓዲ ሓቢርና ኢና ነልምዓ ጸኒሕና። እቲ ናይ ልምዓት ናይ ክልቲኡ ህዝብታት ዘራኽቡ ገመዳት ይብጥስዎ ኣለዉ። ምስ ናይ ኤርትራ ናይ ሰይጣን ክትብሎ እትኽእል ስራሕ ዝሰርሑ ሰራዊት እውን ተሓባቢሮም ኣብ ወልቃይት፣ ኣብ ምዕራብ ትግራይ ብምሉእ ማእለያ ዘይብሉ ግፍዒ ይፍጽም ኣሎ። እቲ ህዝቢ ይፈልጦ እዩ ኣይብልን። ካብዚ እንታይ እዩ ዝረክብ? ናይ ወልቃይት መሬት፣ ናይ ሑመራ መሬት፣ ናይ ብሓቂ ኢትዮጵያውያን ናይ ሎም ዝኣምኑ እንተኾይኖም፣ ዝበልኹም ኣምሓራ ይኹን ትግራዋይ፣ እቲ ህዝቢ መን እዩ፣ ባዕሉ እቲ ህዝቢ ይወስን። ሽም ናይ ነፍሲ ወከፍ መሬት ተወሲድኩም ካብ መጀመሪኡ እዚ መሬት እዚ ኣብ ዝኾነ እዋን ኣብ ስልጣን ስለ ዝነበሩ ዝወሰድዎ እምበር መሬት ትግራይ እዩ፣ ህዝቢ ትግራይ እዩ። ኣብ መሬት ወሪድካ ምዝራብ ይከኣል እዩ። እዚ ግን ግዜያዊ ልዕልነት ረኺቡ መሸልኡ፣ ሰሊጡ፣ ትራክተሩ፣ ፋብሪክኡ፣ ገዝኡ ኩሉ ወሪሮም ወሲዶም ኣለዉ። ኣይናትካን፣ ዘይናትካ ኣይናትካን። እቲ ህዝቢ ግን ይፈልጦ እየ ይብል። ምክንያቱ ርግፀኛ እየ እቲ ህዝቢ ኣይፈልጦ። ብግዜያዊ ስምዒት ወይ ወይ ኢሎም እቶም ኣብ ስልጣን ዘለዉ ሰባት ዓፊኖም ኣለዉ። ስለዚ ሆ ኢሉ ዝሰኸረ መንእሰይ ምልሻን ኣኪቦም ወርወሩ ተጠቂሞም እዚ ከዓ ደሓን ሒሳብ ምውራድ ተኮይኑ ኣብ ግዜኡ ሒሳብ ንወራድ። እዚ ግዜ ኣይኮነን። ግዜኡ ነንባዕልና ኣብቲ ፍሮንት ኣቲና ዘለና ዝገጠምና ሓይልታት ንዋጋእ። ነቲ ህዝቢ እንተንገድፎ ይሕሽ። ኣብ ኦሮሞ እውን ተመሳሳሊ ብዙሕ ትግራዋይ ኣሎ። ኦሮሞ ኣይንኽእዎን። ግፍዕታት ዋላ እንተሃሉ በተለይ ህዝቢ ኦሮሞ ከመስግን ይፈቱ እዩ። ከም ህዝቢ ክምስገን ዝግብኦ ህዝቢ። እቶም ኣብ ስልጣን ዘለዉ ደቁ ዝገብርዎ ዘለዉ ግን ይፍለጦ። ዝፈልጦ እውን ኣይመስልን። ናይ ኦሮሞ ኣዶ ኣቦ መሪቑ ትግራዋይ ኣጥፍእ ኣይብሉን፣ ኣይብሉን። ርግፀኛ እየ። ኣብ ዘይፈልጦ ጉዳይ ኣትዩ ይጨማለቕ ኣሎ። ዝጨማለቑ ዘለዉ እቶም ናይ ኦሮሞ ሰብ ስልጣናት እዮም። እቶም ኣብ ውትድርና ዘለዉ፣ እቶም ፖለቲካ ኣለና ዝብሉ፣ ብናይ ሻዕብያ ናይ ድህንነት መዋቅር ዝግርዑ፣ ኣብ ናይ ኢትዮጵያ ፓርላማ ናይ ሓሶት ዘረባ ካብ ንግሆ ክሳዕ ምሸት ዝዛረቡ፣ እቲ ሓቂ ጠፊእዎም ኣይኮነን፣ ገለገሊኦም እቲ ሓቂ ገልቢጦም 360 ዲግሪ ኣብ ዘይኮነ የውዕልዎ ኣለዉ ህዝቢ ኦሮሞ። ህዝቢ ኦሮሞ ንባዕሉ ኣይለምዕን። ህዝቢ ኦሮሞ ናይ ባዕሉ መሰል ዓርሰ ውሳነ ብልምዓት፣ ብሰላም፣ ብዲሞክራሲ ኣየረጋግፅን። ንባዕሉ እውን ኣብ ውሽጡ ፀገም ኣለዎ። እቲ ኣብኡ ዘሎ ፀገም ክፈትሖ ይኽእሉ። ናይዚ መፍትሒ ኣብ ክንዲ ህዝቢ ኦሮሞ ኣትኲሮም ምስ ካልኦት ኢትዮጵያውያን ተሓባቢሩ ክነብር ኣብ ክንዲ ዝገብሩ ናይ ኣምሓሩ ኣጀንዳ ሒዞም ንትግራይ ይገፍዑ ኣለዉ። ግደፉ። ተመሊሱ ንህዝቢ ኦሮሞ ይጠቅም። መተሓባበርቲ መን ምዃኖም ንፈልጥ ኢና። መን ፅሒፉ እንታይ ናይ ዘርኢ ፅላኣት ኣጀንዳ ውሽጢ እዮም ኣትዮም። ኣብ ናይ ኣምሓሩ ናይ ትምክሕቲ ግሩፕ ናይ ዘርኢ ፅላኣት፣ ናይ ስልጣን ህረፍ፣ ናይ ቅዠት፣ ናይ ሕልሚ ግን ዘይትግበር ኣጀንዳ እዮም ኣትዮም። እዚ ከዓ መጨረሻ ተመሊሱ እሳት ክኾኖም እዩ ባዕሎም። ይኾኖም ኣሎ ሕዚ። ግፍዒ ናይ ትግራዋይ ተመሊሱ ንባዕሎም ክበፅሐሎም እዩ። ክምስገኑ ዝግብኦም ህዝብታት ከ ኣለዉ ሕጂ። ዓፋር ሕዚ እንታይ ገይሩ? ገለገለ ስኢሎም ወጣታት ምንም ዘይፈልጡ ኣብ መንጎ ዓፋርን ትግራዋይን ዘሎ ርክብ ዘይፈልጡ ብደምን ብታሪኽን ሓደ ዝኾነ ህዝቢ ገለገለ ፀገማት ፈጢሮም እዮም። ኣጋጣሚ ኮይኑ በቲ ቦርደር ሓሊፈ ነይረ ኣነ። እና ረኺበዮም ነይረ እቶም ሽማግለታት። ንመናእሰይ ገለገሊኦም ናይ ዓፋር ልዩ ሃይሊ እውን ናባና ተንቀሳቒሶም ልኢኽና ኣለዉ። ግደፉ ምሳኹም ጥይት ኣይተኩሱ። ሓደ ክልተ ክሳብ ትቐትሉ እውን ንሕና ኣይንቐትለኩም ምስ በልናዮም ተመሊሶም። ኣብኡ ቀንየ ነይረ። እና ልኢኸዮም ንገለ ግሩፕ ኣብሊዕና ኣስቲና ኣፃዊትና ክንመፅእ ከለና ፃባ ጊመል ክንሰቲ ኢና እሞ ኣዳልውልና ኢለዮም ስሒቖም ከይዶም። ኣይነኹምና። ብመሬት ዓፋር እውን ተጋዲልና ኢና። ቀደምና እውን ተጋዲልና ኢና፣ ሕዚ እውን ተጋዲልና ኢና። ንዓፋር ቁፅሪ ሓደ ከመስግን እፈቱ። ንኣጎብ ከመስግን እፈቱ። ናይቶም ህዝቢ ኣምሓራ ኣካል እዩ። ምንም ኣይነኹምና፣ ኣብ ጎንና ኣለዉ። ስለዚ ከምቱ ሰኺሮም ዝተወሰኑ ናይ ኣምሓራ ክፍልን ብስልጣን ዝዓወሩ ዝተወሰኑ ናይ ኦሮሞ ኣካላትን ኣተሓባቢሮም ከጥፉና ዝፀዓሩ ናይ ኤርትራ ናይ ሻዕብያ ጉጅለ ድሌት ንምፍፃም ካሊእ ምንም ዕላማ ዘይብሉ ንኢትዮጵያውያን ሓንቲ ስድሪ ንቕድሚት ዘይኮነ ሰለስተ ኣርባዕተ ስድሪ ንድሕሪት ዝመልስ ን30 ዓመት ተቓሊስና ዘምፀናዮም ናይ ሓባር ዓወት ንድሕሪት ዝጎትት ስራሕ ክሰርሑ ለይትን ቀትርን ይጎዩ ኣለዉ። ናይ ግለሰባት ኢንተረስት ናይ ግለሰባት እውን ኢትዮጵያውያን ኣይኮኑን። ናይ ሻዕብያ ናይ ቂም በቀል ናይ ግለሰባት ድሌት ከማልኡ ኣዝሚቶሞ ይገፍዕዎ ኣለዉ፣ ይገፍዑና ኣለዉ። ግን ኩሉ ክሓልፍ እዩ። ዘይሓልፍ ላ የለን። እምበር ኣነ ህዝብታት ኦሮሞን ኣምሓራን ገፊዖምና እዮም ዝብል ቅንጣት ታክል። ንሕና እኮ ፖለቲካ እንተኮይኑ እንታይ ምዃኑ ንፈልጥ ሰባት ኢና። ውግእን ኲናትን ኣተኣሳሲርና ከመይ ከም እንመርሕ ንፈልጥ ሰባት እኮ ኢና። ይፈልጡ እዮም። ገለገሊኦም ምሳና ዝነበሩ መሓዙትና እውን ኣለዉ። በቲ ሕጂ ዘሎ ግዝያዊ ሆይ ሆይ ተታሊሎም በዚኣተው በዚ ወፀው እንዳበሉ ንዓና ከቡ፣ ንዓና ከጥፍኡ፣ ስዩም ቀቲልና፣ ኣባይ ቀቲልና፣ 90 ዓመት ዝገበረ ብፃይና ስብሓት ካብ ኣልጋ ዝደቀሰሉ ኢሎም ወሲዶም ዝሒዝና እንዳበሉ ይዛረቡ ኣለዉ። ኣነ ብግልፂ ክነግረኩም ብጣዕሚ ዘሕዝነኒ እዚ ብከባቢ ዝሓስብ ትግራዋይ። እንታይ ኢልካ ብከባቢ ትሓስብ? ቀዳማይ ነገር ዘርእና እንታይ እዩ? ሕጂ ናተይ እንተዝነግረካ ግዜ ረኺበ ብግሊ ክነግረካ ይገርመኒ። ደቀይስ ኣብ ኩሉ ትግራይ እዮም ዝውለዱ ተበልኩኻ ክትኣምን ኣይትኽእልን። ብገለገሊኡ ንሚድያ ዘይኸውን ምስ ኢለ ብግሊ ድሓር ክነግረካ። እዛ በይ ዓድኻ እንተኢልካኒስ ኣነ ኣብ ኩሉ ትግራይ። ስለዚ እቲ ገለገሊኡ በብከባቢኡ ዝሓስብ እንዳተጓተትና ግዜ ወሲድና ንዘይተርፍ ዓወት ክንደክም እንታይ ይሰርሕ? ንሕበር። ስለ ዝሓበርና ኢና ኣብ 17 ዓመት እውን ተዓዊትና። ስለ ዝሓበርና ኢና ሕዚ እውን መኸተና እንዳመሓረ፣ እንዳፀበቐ ዝኸይድ ዘሎ። ስለ ዝሓበርና ኢና ሕዚ እውን ካብ ብጣዕሚ ውስብስብ ዝኾነ ናይ ፀልማት ኣዋርሕ ኣብ ውሽጢ ፀገም ኮይንና ብርሃን እንርኢ ዘለና። ይከኣልካ እዩ። ከም ዓሰብ ውሳነ ህዝቢ ትግራይ ክንደራደር የብልና። ኣብ ቋንቋና፣ ኣብ ባህልና፣ ኣብ ታሪኽና፣ ኣብ መጻኢ ዕድልና ግን ክንደራደር የብልና። ስለዚ መሰረታዊ ዝበሃሉ ነገራት ብቐጻሊ ክነቕምጥ ንኽእል ኢና። ሕጂ እቲ ኲናት ብናሃትና ልዕልና ከም ዝውዳእ ርግጸኛ ኢና። ነዚ ኲናት እዚ ንዕኡ ናይ መጀመርያ ኣጀንዳና ንሱ እዩ። ቀጺልና ናይ ባዕልና ፖለቲካዊ ፕሮግራም ንዕሪ፣ ናይ ባዕልና ናይ ኢኮኖሚ ፕሮግራም ንዕሪ፣ ናይ ባዕልና ናይ ጸጥታን ድሕነትን ፕሮግራም ንዕሪ፣ ናይ ባዕልና ቀጻሊ ዕድል ንዕሪ። ይከኣል እዩ። ግዜ ምርካብ ባዕሉ ከቢድ ነይሩ ዝሓለፈ ኣርባዕተ ወርሒ። ምሳኹም ተራኺብና ከፍ ኢልና ንውግእ ኣለና ንሰዓት፣ ንክልተ ሰዓት። እዚ ናይ ጠቕላላ ናይ መጨረሻ ውፅኢት መርኣያ እዩ። ስለዚ ንሕበር፣ እቲ ምሽጥር ኣብ ኢድና እዩ ዘሎ። ሓደ ነገር ንኩሉ ትግራዋይ ዝብሎ ክነግረኩም፣ ለባማት ህዝቢ ኢና፣ ዘኹርዕ ታሪኽ ዘለና ህዝቢ ኢና። ትማሊ እውን ሎሚ እውን ፅባሕ ክንደግሞ ንኽእል ኢና። ንደማመፅ። እንታይ እዩ ዝጎድለና? ንሕና ኩሉ ኣለና። መሬትና ልሙዕ፣ ዝተምሃረ ሰብ ኣለና፣ ጅግና ህዝቢ ኣለና። እንትርፊ ፅቡቕ ሕማቕ ዘይሓስብ ኣተሓሳስባ ኣለና። ኣነ ብጣዕሚ ዝገርመኒ ትግራዋይ ኮይኑስ ዋላ እቲ ገዝኡ ዘቃፀለ፣ ዋላ እቲ ጓሉ ዝደፈረ፣ ዋላ እቲ ዝገፍዖ ሒዙስ ቀዲሙ እንጀራ ዝህብ፣ ቀዲሙ ዝንከባኸብ። ኣነ ብኡ ብጣዕሚ ዝገርመኒ ጨካናት ኣይኮናን። ኣብቲ ገደላት ናይ ተንቤንን ዓዴትን ማሪኽናዮም፣ እቶም ኮማንዶ፣ እቶም ብፆትና ዝቐተሉ፣ እቶም ዘጋፍዑስ ግደፉ ኣሕዋተይ፣ ኣይትቕተልዎም። እንታይ እዮም? ደቡብ ነይሮም፣ ኦሮሞ ነይሮም፣ ኣምሓሩ ነይሮም። ገለ ገሊኡ ካብ ፅልኣት፣ ካብ ተራ ፅልኣት እናተበገሰ ኣብቶም ኣምሓሩ ናይ ምጭካን ምልክት ነይሩ። ኖ ሰሚዖም ኩሎም ኣኪብና ምሂርናስ ኪዱ ኢና ዲና ክንዕርዮ ኣለና። ዓብዪ ፀገምና ኢለ ግን ኣይኣምንን። እዚ ኩሉ ካብ ጫፍ ራያ ጀሚሩ ክሳብ ሑመራ፣ ካብ ጫፍ መረብ ጀሚሩ ክሳብ ተከዘ ኩሉ ትግራዋይ ሓደ እዩ ዘሎ። ንዕኡ ነጠንክር። በዚ መንገዲ እዚ እንተኸይድና ፅባሕ ኣብ ኣደባባይ መቐለን ካልኦት ከተማታትናን ዝበለፀ ንማኸር ግዜ ረኺብና ክንረክብ ከ ምንም ሽግር የለን።